ሃሌሉያ። እቲ ዓወት ናትኪ እዩ። እቲ ውግእ ግን ናይ እግዚኣብሔር እዩ። ኣሜን። እግዚኣብሔር ክዋግኣልካ እዩ። እግዚኣብሔር ክዋግኣልኪ እዩ። ደው ጥራይ በል፣ ደው ጥራይ በል። ሃሌሉያ። የሱስ ተመስገን። ሃሌሉያ። ተመስገን። ሃሌሉያ። ተመስገን የሱስ። ሃሌሉያ። ልዕል ነብለካ ጎይታ። ህላውነትካ ኣብዚ ቦታ ይመላለስ ኣምላኸይ። ናትካ ህልውና ጎይታ። መንፈስካ ኣብዚ ቦታ እዚ ይዘንቢ ኣምላኸይ። መንፈስካ፣ መንፈስ ቅዱስ ኣብዚ ቦታ እዚ ይዘንቢ። ኣሜን። መንፈስ ቅዱስ ሃሌሉያ። ኦ ኢየሱስ ሃሌሉያ። እስኪ ኣሕዋተይ እቲኦም ብቋንቋታት ትጽልዩ፣ ብቋንቋታት እንዳጸለና ሃሌሉያ። ሰማያትና ይጽረ። ኣሜን። ሰማያትና ይጽረ። በጌታ በኢየሱስ ስም ሰማያት ይጽረ እብል ኣለኹ። በጌታ በኢየሱስ ስም ሰማያት ይጽረ ይብል ኣለኹ። መንፈስ እግዚኣብሔር ሃሌሉያ ኣብዚ ቦታ እዚ ይመላለስ። ናይ እግዚኣብሔር መንፈስ ሃሌሉያ ሰማያት ይጽረ ይብል ኣለኹ። በጌታ በኢየሱስ ስም ሰማያት ሃሌሉያ ዝሓዘ ዘበለ በጌታ በኢየሱስ ስም ይነቐል እብል ኣለኹ። ሰማያት ዝሓዘ ዘበለ ሃሌሉያ በጌታ በኢየሱስ ስም ይነቐል እብል ኣለኹ። ዝሓዘ ዘበለ፣ ኣእምሮ ዝሰርቕ ዘበለ ናይ ጸልማት ምኽሪ ኣዋጅ በጌታ በኢየሱስ ስም ሎሚ ንግምጥሎ ኣለና። ይገምጠል ንብል ኣለና። በጌታ በኢየሱስ ስም ንነቕሎ ኣለና። በጌታ በኢየሱስ ስም ሰማያት መንፈስ እግዚኣብሔር ይጸሪ ጽሑፍ እዩ። ኣሜን። ሃሌሉያ። ኢድ እግዚኣብሔር ድማ ነቲ በራሪ ገበል ወግኣቶ። ሃሌሉያ። ሎሚ በጌታ በኢየሱስ ስም ሰማያት ዝሓዘ በራሪ ገበል በጌታ በኢየሱስ ስም ኢድ እግዚኣብሔር ትውጋእዮ። ኢድ እግዚኣብሔር ሃሌሉያ ትግንሓዮ ንብል ኣለና። በኢየሱስ ክርስቶስ ስም ሃሌሉያ። ሃሌሉያ። ነፍስና ከይተኸልከለት ምስ እግዚኣብሔር ምርኻብ ይኹነላ ሎሚ። ከይተኸልከለት ሃሌሉያ። ዘፈር እግዚኣብሔር ምትንካፍ ይኹነላ ሎሚ። ዘፈር ናይ ኢየሱስ ሃሌሉያ ምትንካፍ ይኹነላ ሎሚ። ኣቦ በኢየሱስ ስም ንጽሊ ኣለና። ሃሌሉያ እግዚኣብሔር ኣቦ ህላውነትካ ኣምላኸ ኣብዚ ቦታ ጸሚኣ ዘላ ነፍሲ መታን ክትሰቲ ኣምላኸ፣ ሓሚማ ዘላ ነፍሲ እግዚኣብሔር መታን ክትፍወስ፣ ሓይሊ ደልያ ዘላ ነፍሲ መታን ሓይሊ ክትረክብ ጎይታ፣ ናትካ መንፈስ ኣብዚ ቦታ እዚ ይመላለስ። ናትካ ህልውና ኣብዚ ቦታ እዚ ይመላለስ ጎይታ። ናትካ ህልውና ጥዑም እዩ እግዚኣብሔር ኣቦ። ኩሉ የረስዕ እግዚኣብሔር ኣምላኸ። ናትካ ህልውና እግዚኣብሔር ኣቦ ኩነታት የረስዕ እሞ ኣምላኸ፣ ናትካ መንፈስ፣ ናትካ ህልውና ኣብዚ ቦታ ይመላለስ ኣቦ። ኣቦ በኢየሱስ ስም ንጽሊ ኣለና ጎይታ። ንዓኻ ደልያ ዝመጸት ነፍሲ ኣምላኸ ሎሚ ክትርከበላ ኣቦ። ኣምላኸ ክትንክፈካ እሞ ኣምላኸ መልሳ ክትረክብ እግዚኣብሔር ኣቦ። በኢየሱስ ስም ንጽሊ ኣለና። ጌታ ህላውነትካ ኣብዚ ቦታ ንዓና ኣገዳሲ ናትካ ህልውና እዩ ጎይታ። ንዓና ጥዑም ናትካ ህልውና ኢየሱስ። ንዓና ጥዑም ናትካ ህልውና እዩ መንፈስ ቅዱስ። ኣቦ በኢየሱስ ስም ንጽሊ ኣለና። መንፈስካ ኣብዚ ቦታ ይመላለስ። መንፈስካ ኣብዚ ቦታ ይመላለስ። እስኪ ብቋንቋታት እንዳጸለና ሃሌሉያ። ሮባ ካታላቦሽ ሻዳላማንታ ራቦስ ሻዳላማንታ ላቦሽ። ተመስገን፣ ሃሌሉያ። ክብሪ ንህበካ ኣለና ኣምላኽ፣ ልዕል ነብለካ ኣለና ኣምላኽ። መንፈስካ እግዚኣብሔር ኣቦ ስለ ዘሎ ተመስገን ኣምላኸ። ደው ዘብል መንፈስካ ስለ ዘሎ ተመስገን ኣምላኸ። ሃሌሉያ። ክብሪ ንህበካ ጎይታ፣ ሃሌሉያ። ሃሌሉያ። ጸላኢ ይፍትን፣ ኣይዕወትን እዩ። ኣሜን። ጸላኢ ይፍትን እዩ፣ ግን ኣይዕወትን እዩ። ናብ በረኽቲ ዘመላልስ ጎይታ እዩ ዘለና። ኣሜን። ዝተሰዓረ ጸላኢ እዩ ዘለና። ሃሌሉያ። እንዳመጻኹ ከለኹ ኣብዚ ልበይ በቃ እዚኣ ቃል እዚኣ ትመጸኒ ነይራስ ደስ ኢልኒ። ብማያት ምስ ትሓልፍ ምሳኻ ክኸውን እየ፣ ብውሕዝ ምስ እትሳገር ከኣ ኣይከጥሕለካን እዩ። ብሓዊ ምስ እትኸይድ ኣይክትነድድን ኢኻ፣ ሃልሃልታ እውን ኣይክምኾካን እዩ። እግዚኣብሔር ይመስገን። ሃሌሉያ። ጸላኢ እኳ ብሓዊ ክንሓልፍ፣ ኣብ ሓዊ ከመላልሰና እኳ እንተፈተነ፣ ግን ኣይህምኾናን እዩ እቲ ሓዊ። ኣብ ሓዊ ዘመላልስ ኣምላኽ እዩ ዘለና። ኣብ ሓዊ በቃ ከየነደድካ፣ ክዳንካ እኳ ከይነደደ ዘመላልስ ጎይታ እዩ ዘለና። ኣሜን። ዘየጥሕል ኣምላኽ እዩ ዘለና። ሃሌሉያ። ናብ በረኽቲ ክንመላለስ ኢና። ነፍሰይ ኣብ በረኽቲ ክትመላለስ እያ በሉ። ሃሌሉያ። እስከ ኣውጆ። ሃሌሉያ። ነፍሰይ ኣብ በረኽቲ ክትመላለስ እያ በሉ። ሃሌሉያ። ነፍሰይ ኣብቲ በረኽቲ ቦታ ክትመላለስ እያ። ኣይክጥሕልኒ ኣይክህምኾንን ድማ እዩ ሓዊ ንበል። ሃሌሉያ። እግዚኣብሔር ምሳይ እዩ። ትጸውዓኒ ምሳይ እዩ ንበል። ሃሌሉያ። ሃሌሉያ። ነፍስና ትተኣመን እስኪ። ትጸውዓና ኣምላኽ እሙን እዩ። ሃሌሉያ። እቲ ዘሕለፈና ኣምላኽ እሙን እዩ። ሃሌሉያ። ሕጂ እውን ዝሕልፍ ኣምላኽ እዩ። ሕጂ እውን ኣብ በረኽቲ ዘመላልስ ኣምላኽ እዩ። ምሕረቱ ንዘለኣለም ዝነብር ኣምላኽ እዩ። ሃሌሉያ። ጌታ ተመስገን። ኣምላኽ ተመስገን። ኣብዚ ቦታ ኣምላኸ፣ ኣብዚ ቦታ እዚ ናትካ ስም ስለ ዝኸብር እግዚኣብሔር ኣቦ፣ ንስኻ ልዕል ስለ ትብል እግዚኣብሔር ኣቦ ተመስገን። ኣምላኸ ኣቦየ፣ ምሕረትካ ደው ኣቢልና እሞ ተመስገን። ኣብዚ ቦታ እዚ ኣምላኸ ብሓደ ሓቢርና ንዓኻ ልዕል ክነብል መንፈስካ ረዲእና እሞ ተመስገን። ኣምላኸ ኣቦ፣ እትዮም ዘይመጹ ድማ ኣሕዋትና ኣምላኸ፣ ዘይከኣሉ ኣምላኸ፣ ናትካ ህልውና ናትካ መንፈስ ኣብ ዘለዎ ቦታ ይተንክፎም። እግዚኣብሔር ኣምላኸ ኣቦ፣ መልኣኽትኻ ልኢኽካ ካብ ዘለዎ ቦታ እግዚኣብሔር ኣቦ ከተባራትዖም ኣምላኸ፣ ደው ከተብሎም ኣምላኽ በኢየሱስ ስም ንጽሊ ኣለና። ካብ ኩሉ ክፉእ ክትሕልዎም ኣምላኸ በኢየሱስ ስም ንጽሊ ኣለና። እግዚኣብሔር ኣምላኸ፣ ኣብዚ ዓዲ ዘለዉ ኣሕዋትና እውን ኣምላኸ፣ ረድኤት ደልዮም ዘለዉ እግዚኣብሔር ኣቦ፣ ኣበይ ኮን ይህልዉ ዝብሉና ዘሎ እግዚኣብሔር ኣቦ፣ ክንከዶም ኣምላኸ፣ ክንረኽቦም እግዚኣብሔር ኣምላኽ፣ ኣእጋርና ናብኦም ከተምርሕ በኢየሱስ ስም ንጽሊ ኣለና። እግዚኣብሔር ኣምላኽ፣ ክንእክቦም መታን እግዚኣብሔር ኣቦ፣ መንፈስካ ይምርሓና። ናትካ መንፈስ እግዚኣብሔር ኣቦ ኣብ ዘለዎ ቦታ ይውሰደና። በጌታ በኢየሱስ ስም ኣምላኸ፣ መልኣኽትኻ ካብ ኩሉ ክፉእ ይሓልዎም ኣምላኸ። ወኩሉ ትኽእል ጎይታ ተመስገን። ሕጂ ድማ ኣምላኸ፣ በምልኾ ንዓኻ ልዕል ክነብል እግዚኣብሔር ኣቦ፣ በምልኾ ንዓኻ እግዚኣብሔር ኣቦ ክብ ክነብል ኣምላኸ ኣቦ፣ ኣምላኸ፣ ንመዛሙራን ኣምላኸ፣ ኣንደበቶም እግዚኣብሔር ኣቦ ክትቀብእ በኢየሱስ ስም ጽለኹ። ቃንኦም ይጥዓም እግዚኣብሔር ኣምላኸ። በገና ዝሃርሞ ኣምላኸ፣ ኣእዳዎም ይባረኽ ኣምላኸ። በጌታ በኢየሱስ ስም ኣምላኸ፣ ከምቲ ኣብ ዳዊት ዝነበረ መንፈስ ኣምላኸ፣ ኣምላኸ፣ በገና ክሃርም ከሎ እቲ መንፈስ ካብ ሳኦል ዝኸይድ ዝነበረ እግዚኣብሔር ኣቦ፣ ኣምላኸ፣ ክዝምሩ ከለዉ ኣብዚ ሰብ እግዚኣብሔር ኣምላኸ፣ ኣጋንንቲ ካብዚ ቦታ እዚ ይህደሙ ንብል ኣለና። ኣጋንንቲ ካብዚ ቦታ እዚ እግዚኣብሔር ኣምላኽ ብኣውያት ብጭድርታ ይውፅኡ ንብል ኣለና። እግዚኣብሔር ኣቦ፣ ናትካ መንፈስ ኣብዚ ቦታ ይመላለስ። በጌታ በኢየሱስ ስም ኣሜን። የሱስ ጎይታ እዩ። እግዚኣብሔር ህያው እዩ። ኣሜን። ኣብ ማእኸልና ህያው እዩ። ኣሜን። ክገብር እዩ። ኣሜን። ክትንክፈና እዩ። ኣሜን። ክድህስሰና እዩ። ሃሌሉያ። የሱስ ጎይታ እዩ። እስኪ ምሳይ የሱስ ጎይታ እዩ በሉ። ኣብዚ ጉባኤ የሱስ ጎይታ እዩ። ኣብ ህይወተይ የሱስ ጎይታ እዩ። ሕጂ ክሰርሕ እዩ። ሃሌሉያ። ኣብ ማእኸልና ዘማሪ ይስሐቅ ኣብ ማእኸልና ኣሎ። ኣምላኽ ዝተመስገነ ይኹን። ብመዝሙር ከገልግለና እዩ። ክብሪ ንጎይታ ይኹን። ሃሌሉያ። ሰላም፣ ሰላም። የሱስ ጎይታ እዩ። የሱስ ጎይታ እዩ። የሱስ ኣብዚ ቦታ ጎይታ እዩ። ብጣዕሚ ደስ ኢለኒ መንጎኹም ምርካበይ። እንቋዕ ናብ ቤት ኣምላኽ ብሰላምን ብደሓንን መጻኹም ክብለኩም ይፈቱ። ኣብዚ ሕጂ እዋን ሰባት ብድሌቶም ኣብ ብዙሕ ቦታ ዝርከብሉ እዋን እዩ። ንሕና እውን ስለ ዝበልና ኣይኮንናን ኣብዚ ቦታ ተረኺብና ዘለና፣ ጎይታ ስለ ዝበሎ ጥራሕ እዩ። ክብሪ ንስሙ ይኹን። ነቲ ብጎንኹም ዘሎ እንቋዕ ናብ ቤት እግዚኣብሔር ብሰላምን ብደሓን መጻኹም በሎ። ሃሌሉያ። ኣብ ቤት እግዚኣብሔር ሰላም ኣሎ። ኣብ ቤት እግዚኣብሔር ዕረፍቲ ኣሎ። መልሲ ናይ ሕቶ ኣብ ቤት እግዚኣብሔር ጥራሕ እዩ ዘሎ። ዓለም ትህቦ ሰላም ኣሎ፣ ግን ግዝያዊ እዩ። እቲ ካብ እግዚኣብሔር ዝኾን ሰላም ግን ነባሪ እዩ። የሱስ ጎይታ እዩ። ክብሪ ንኣምላኽ ይኹን። ሓቢርና ነዚ እግዚኣብሔር ክንባርኾ ኢና፣ ከነምልኾ ኢና። ሃሌሉያ። ንሱ ድማ ቁጻርና ፈቲሑ ሎማዓንቲ ገጽና ብዘይቲ ሓጎስ መሊኡ። ሃሌሉያ። ከምቲ ዝኣተናዮ ኣይክንወጽን ኢና። ክብሪ ንጎይታ ይኹን። ሃሌሉያ። ሃሌሉያ። የሱስ ስምካ ይባረክ። ሃሌሉያ። ስምካ ይወደስ። ስምካ ይባረክ። የሱስ፣ ሃሌሉያ። የሱስ፣ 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 የሱስ። ሃሌሉያ፣ ሃሌሉያ፣ ሃሌሉያ። እስኪ ነዚ እግዚኣብሔር ኣኽብርዎ። ሃሌሉያ። ክትረትዕ ብቓልካ ተዛረብ ኢሉ ቃል እግዚኣብሔር። ሎሚ ካብ ቃላት ኣፍና ንእግዚኣብሔር ዝኸውን መስዋዕቲ ክነቕርብ ኢና። ሃሌሉያ። የሱስ ክንደይ ጥዑም ስም፣ የሱስ ኩሉ ግዜ ዘይልወጥ፣ የሱስ ኩሉ ቅዱሳን ይብሉ፣ ዘላለም ስሙ ይወድሱ። የሱስ ክንደይ ጥዑም ስም፣ የሱስ ኩሉ ግዜ ዘይልወጥ፣ የሱስ ኩሎም ቅዱሳን ይብሉ፣ ዘላለም ስሙ ይወድሱ። የሱስ ክንደይ ጥዑም ስም፣ ኣብታ ናይ የሱስ ጥዑም እዩ። የሱስ ኩሉ ግዜ ዘይልወጥ፣ የሱስ ኩሎም ቅዱሳን ይብሉ፣ ዘላለም ስሙ ይወድሱ። ስምካ ይወደስ፣ ስምካ ይወደስ፣ ስምካ ልዕል ልዕል ይበል፣ ስምካ ሃሌሉያ። ሃሌሉያ። ካበይ ኮይኑለይ ትምሳይ ምህላውካ፣ ጠፋኩ እናበልኩ ህይወት ብምሃብካ፣ ኣብቂዑ ዘይከውን እዩ ሕጂ ዝበልኩሉ፣ ረዲእካኒ ብሓቂ፣ ኣፍቂርካኒ ብኹሉ፣ ኣፍቂርካኒ ብኹሉ፣ ኣፍቂርካኒ ብኹሉ፣ ኣፍቂርካኒ ብኹሉ፣ ረዲእካኒ ብኹሉ፣ ረዲካኒ ብኹሉ፣ ረዲካኒ ብኹሉ፣ ረዲካኒ ብኹሉ። ካበዩ ኾይኑለይ ምሳይ ምህላውካ፣ ጠፋኩ እናበልኩ ህይወት ብምሃብካ፣ ኣብቂዑ ዘይከውን እዩ ሕጂ ዝበልኩሉ፣ ረዲካኒ ብሓቂ፣ ኣፍቂርካኒ ብኹሉ፣ ኣፍቂርካኒ ብኹሉ፣ ኣፍቂርካኒ ብኹሉ፣ ኣፍቂርካኒ ብኹሉ፣ ረዲካኒ ብኹሉ፣ ረዲካኒ ብኹሉ፣ ረዲካኒ ብኹሉ፣ ረዲካኒ ብኹሉ። ተሰኪምካኒ ኢኻ ብበደለይ ባበሳይ ርሑቕ ከለኹ፣ ረዳየይ ኮንካ ንዓይ። ረዲካኒ፣ ሓብሒብካኒ፣ ንጉስ ኮንካኒ። ናይ ምሕረት ኣእዳውካ ተሸኪመናኒ። ኣብዚ ዘለኹ ባኻዩ፣ ኦ የሱስ መድሓኒ፣ ኦ የሱስ መድሓኒ፣ ኦ የሱስ መድሓኒ፣ ኦ የሱስ መድሓኒ፣ ኦ የሱስ መድሓኒ። ተሰኪምካኒ ኢኻ ብበደለይ ባበሳይ ርሑቕ ከለኹ፣ ረዳየይ ኮንካ ንዓይ። ደጊፍካኒ፣ ሓብሒብካኒ፣ ምርኩስ ኮንካኒ። ናይ ምሕረት ኣእዳውካ ተሸኪመናኒ። ኣብዚ ዘለኹ ባኻዩ፣ ኦ የሱስ መድሓኒ፣ ኦ የሱስ መድሓኒ፣ ኦ የሱስ መድሓኒ፣ ኦ የሱስ መድሓኒ፣ ኦ የሱስ መድሓኒ። ሃሌሉያ። የሱስ መድሓኒ። እዚ ጎይታ ስለ ዝተሸከመና ጥራሕ ኢና ዘሎና። ሃሌሉያ። ንሱ ስለ ዝጸረና ጥራሕ ኢና ደው ኢልና ዘለና። ክብሪ ንኣምላኽ ይኹን። ሃሌሉያ። እዚ ኸረን፣ እዚ ኸረን ከመይ ሰጊረዮ፣ እዚ እምባ፣ እዚ እምባ ከመይ ሓሊፈዮ፣ እዚ ኸረን፣ እዚ ኸረን ከመይ ሰጊረዮ፣ እዚ እምባ፣ እዚ እምባ ከመይ ሓሊፈዮ፣ ንስኻ፣ ንስኻ ምሳይ ተዘይትኸውንሲ፣ ዕቡይ ማያት ምወሓዘም ልዕለይ ብሓቂ። ንስኻ ግን ምሳይ፣ ምሳይ ኔርካ ሽዑ፣ ኣስጌርካኒ ኢኻ፣ ሓንጊርካ ካብኡ፣ ታተ እናበልካ፣ ንዓይ እናሳለኻ፣ ኣብዚ ኣብጺሕካኒ፣ ንኹሉ ኣስጌርካ፣ ንኹሉ ኣሕሊፍካ፣ ንኹሉ ኣሕሊፍካ፣ ንኹሉ ኣሕሊፍካ፣ ኣብዚ ኣብጺሕካኒ፣ ንኹሉ ኣሕሊፍካ፣ ንኹሉ ኣስጊርካ፣ ንኹሉ ኣስጊርካ፣ ኣብዚ ኣብጺሕካኒ፣ ንኹሉ ኣስጊርካ። እዚ ኸረን፣ እዚ ኸረን ከመይ ሰጊረዮ፣ እዚ እምባ፣ እዚ እምባ ከመይ ሓሊፈዮ፣ እዚ ኸረን፣ እዚ ኸረን ከመይ ሰጊረዮ፣ እዚ እምባ፣ እዚ እምባ ከመይ ሓሊፈዮ፣ ንስኻ፣ ንስኻ ምሳይ ተዘይትኸውንሲ፣ ዓቡይ ማያት ምወሓዘም ልዕለይ ብሓቂ። ንስኻ ግን ምሳይ፣ ምሳይ ኔርካ ሽዑ፣ ኣስጊርካኒ ኢኻ፣ ሓንጊርካ ካብኡ፣ ካተ እናበልካ ንዓይ ናሳለኻ ኣብዚ ኣብፅሕካኒ ንኹሉ ኣስጊርካ፣ ንኹሉ ኣስጊርካ፣ ንኹሉ ኣስጊርካ፣ ንኹሉ ኣስጊርካ ኣብዚ ኣብፅሕካኒ ንኹሉ ኣስጊርካ፣ ንኹሉ ኣሕሊፍካ፣ ንኹሉ ኣሕሊፍካ ደው ኣቢልካኒ ኢኻ ንኹሉ ኣሕሊፍካ። ሃሌሉያ። ኦ፣ ሃሌሉያ። ተሰኪምካኒ ኢኻ ብበደለይ ብኣበሳይ ርሑቕ ከለኹ ረዳየይ ኮንካ ንዓይ ደጊፍካኒ ሓብሒብካኒ መጎስ ኮንካኒ ናይ ምሕረት ኣእዳውካ ተሸኪመናኒ ኣብዚ ዘለኹ ባኻዩ ኦ የሱስ መድሓኒ፣ ኦ የሱስ መድሓኒ፣ ኦ የሱስ መድሓኒ። ተሰኪምካኒ ኢኻ ብበደለይ ብኣበሳይ ርሑቕ ከለኹ ረዳየይ ኮንካ ንዓይ ደጊፍካኒ ሓብሒብካኒ መጎስ ኮንካኒ ናይ ምሕረት ኣእዳውካ ተሸኪመናኒ ኣብዚ ዘለኹ ባኻዩ ኦ የሱስ መድሓኒ፣ ኦ የሱስ መድሓኒ፣ ኦ የሱስ መድሓኒ፣ ኦ የሱስ መድሓኒ፣ ኦ የሱስ መድሓኒ። ካበዩ ኮይኑለይ ትምሳይ ምህላውካ ጠፋእኩ እናበልኩ ህይወት ብምሃብካ ኣብቂዑ ዘይከውን እዩ ሕጂ ብዝበልኩሉ ረዲእካኒ ብሓቂ ኣፍቂርካኒ ብኹሉ፣ ኣፍቂርካኒ ብኹሉ፣ ኣፍቂርካኒ ብኹሉ፣ ኣፍቂርካኒ ብኹሉ። ካበዩ ኮይኑለይ ትምሳይ ምህላውካ ጠፋእኩ እናበልኩ ህይወት ብምሃብካ ኣብቂዑ ዘይከውን እዩ ሕጂ ብዝበልኩሉ ረዲእካኒ ብሓቂ ኣፍቂርካኒ ብኹሉ፣ ኣፍቂርካኒ ብኹሉ፣ ኣፍቂርካኒ ብኹሉ፣ ኣፍቂርካኒ ብኹሉ፣ ረዲእካኒ ብኹሉ፣ ረዲእካኒ ብኹሉ፣ ረዲእካኒ ብኹሉ፣ ረዲእካኒ። ከማኻ ዝበለለ፣ እባኻ ዝበለለ፣ እባኻ ዝበለለ፣ እባኻ ዝበለለኒ፣ ከማኻ ዝበለለ፣ ከማኻ ዝበለለኒ፣ ከማኻ ዝበለለኒ፣ ከማኻ ዝበለለኒ፣ ከም የሱስ ዝበለለን፣ ከም ጎይታ ዝበለለን፣ ከም የሱስ ዝበለለን፣ ከም የሱስ ዝበለለን፣ ከም ጎይታ ዝበለለን፣ ከም የሱስ ዝበለለን፣ ከም ጎይታ ዝበለለን፣ ከም ጎይታ ዝበለለን። ኦ፣ ሃሌሉያ። ከም ኣምላኽና ዝበለ የለን። ሃሌሉያ። ከም ኣምላኽና መን ኣሎ ዝመሳሰሎ? ንኣምላኽና መን ኣሎ ዝወዳደሮ? ዝወዳደሮ። ንኣምላኽና መን ኣሎ ዝመሳሰሎ? ንኣምላኽና መን ኣሎ ዝወዳደሮ? ዝወዳደሮ። ኣምላኽና መን ኣሎ ዝወዳደሮ? ንኣምላኽና መን ኣሎ ዝወዳደሮ? ዝወዳደሮ። ንኣምላኽና መን ኣሎ? መን ኣሎ ዝመሳሰሎ? ንኣምላኸይ መን ኣሎ ዝወዳደሮ? ዝወዳደሮ። ኣብ መንጎ ኣማልኽቲ ከማኻ ዝበለ ብዕቤቱ ዝፍራህ ገባር ተኣምራት ከማኻ፣ ከማኻ ዝኸበረ መን እዩ? ልዕል ዝበለኸ እንታዋዩ? ነዚ ተበጀኻዮ ብምሕረት ትጥምት ነፍሰይ ብፍቶታ ብድሕሬኻ ትጠብቅ። ነዚ ተበጀኻዮ ብምሕረት ትመርሕ ነፍሰይ ብፍቶታ ብድሕሬኻ ትጠብቅ። ኣብ መንጎ ኣማልኽቲ ከማኻ ዝበለ ብዕቤቱ ዝፍራህ ገባር ተኣምራት ከማኻ፣ ከማኻ ዝኸበረ መን እዩ? ልዕል ዝብልኽ እንታዋዩ? ንዝተበጀኻዮ ብምሕረት ትመርሕ ነፍሰይ ብፍቶታ ድሕሬኻ ትጠብቅ። ንዝተበጀኻዮ ብምሕረት ትመርሕ ነፍሰይ ብፍቶታ ድሕሬኻ ትጠብቅ። ኣይደልን ክርሕቕ ካባኻ፣ ኣይደልን እየ ክፍለየካ። እንታይ ዶ ጽቡቕ ኣሎኒ እዩ የሱስ ብዘይካኻ? ጽባቐይ ክብረተይ ዝምክሓሉ ሃብተይ ናይ ዘላለም ርስተይ ንስኻ እንዲኻ ኣምላኸይ ንዘላለም ክትበር። ኣይደልን፣ ኣይደልን ክርሕቕ ካባኻ፣ ኣይደልን ክፍለየካ። እንታይ ዶ ጽቡቕ ኣሎኒ እዩ የሱስ ብዘይካኻ? ጽባቐይ ክብረተይ ዝምክሓሉ ሃብተይ ናይ ዘላለም ርስተይ ንስኻ እንዲኻ የሱሰይ ንዘላለም ዘይትበርስ ሃብቲ። ብኹነታትና ኣይትግመትን፣ ብነገራትና ኣይትግመትን። እስኪ ብሓባር ዓቢኻ፣ ዓቢኻ፣ ዓቢ ካብቲ ንግምቶ ንላዕሊ። ዓቢኻ፣ ዓቢኻ፣ ዓቢ ካብቲ ንግምቶ ንላዕሊ። ብኹነታትና ኣይትግመትን፣ ብነገራትና ኣይትግመትን። ዓቢኻ፣ ዓቢኻ፣ ዓቢ ካብቲ ንግምቶ ንላዕሊ። ዓቢኻ፣ ዓቢኻ፣ ዓቢ ካብቲ፣ እስከ ዓቢ በል፣ ሃሌሉያ። ብኹነታትና ኣይትግመትን፣ ብነገራትና ኣይትግመትን። ኣይ ዓቢኻ የሱስ፣ ዓቢኻ፣ ዓቢ ካብቲ ንግምቶ ንላዕሊ። ዓቢኻ፣ ዓቢኻ፣ ዓቢ ካብቲ ንግምቶ ንላዕሊ። ዓቢ፣ ዓቢኻ፣ ዓቢኻ፣ ዓቢ ካብቲ ንግምቶ ንላዕሊ። ሓያል፣ ሓያል፣ ኣብ ዘመናት ኩሉ ሓያል፣ እግዚኣብሔር ሓያል። ዓቢ፣ ዓቢ፣ ኣብ ዘመናት ኩሉ ዓቢ፣ እግዚኣብሔር ዓቢ። ሓያል፣ ሓያል፣ ኣብ ዘመናት ኩሉ ሓያል፣ እግዚኣብሔር ሓያል። እግዚኣብሔር ሓያል እዩ። እግዚኣብሔር ዓቢ እዩ። እቲ ንሕና ነምልኾ ኣምላኽ ሓያል እዩ። ሃሌሉያ። ኢራማ ጋና ማጁሮ ሴቤኬ ዲያማትሮስ። እቲ ንሕና ነምልኾ ኣምላኽ ህያው እዩ። ኣነ ዳጎን ኣምላኽ ኣይምልኽን እየ። ደይሰምዕ፣ ደይርኢ፣ ደይምልስ ኣምላኽ፣ ኣምላኽ ኣይኮነን። ሃሌሉያ። እቲ ንሕና ነምልኾ ኣምላኽ ህያው እዩ። ንሱ እዝኒ ዝገበረ ዝሰምዕ እዩ። ኣሜን። ዓይኒ ዝፈጠረ ዝርኢ እዩ። ሃሌሉያ። ካብ ኣፈይ፣ ቃላት ኣፈይ ከይወፀ ከሎ፣ ንሱ ኣብ ውሽጢ ከሎ ዝፈልጥ ኣምላኽ እዩ። እዚ ኣምላኽ ዘምልኾ ህያው ኣምላኽ እዩ። ናይ ትማልየይ ኣምላኽ፣ ናይ ሎሚ ኣምላኽ፣ ናይ ጽባሐይ እውን ኣምላኽ እዩ። ኣሜን ዶ? እዚ ኣምላኽ ዘምልኾ ደስ እንዳበለኒ ኣነ ዝግዝኦ። ኣሜን ዶ? ተረዲእኒ ንዑ ዝስዕቦ። ሰባት ስዒቦሞ ኢለ ይስዕቦነ። ኣብ ህይወተይ ርኤ ግን፣ ሃሌሉያ፣ ምስክር ኮይነ ነዚ ኣምላኽ ዝስዕቦ። ሃሌሉያ። የሱስ ጎይታ እዩ። እና ነዚ እግዚኣብሔር ክንባርኾ ኢና። ሃሌሉያ። ሃሌሉያ፣ ሃሌሉያ፣ ኦ ሃሌሉያ። ኦ ሃሌሉያ። ያማግራባ ጋና ማቱሬ በገኔ በዲያላ ባግራባስ። ሃሌሉያ፣ ሃሌሉያ። የሱስ ጎይታ እዩ። የሱስ ጎይታ እዩ። እስከ ኣውጅ፣ የሱስ ጎይታ እዩ በል። የሱስ ጎይታ እዩ። ኣብ ህይወተይ ጎይታ እዩ። ኣብ ነገረይ ጎይታ እዩ። ኣብ ኩሉ ዝሓልፎ ዘበለ ጎይታ እዩ። ሃሌሉያ። ሃሌሉያ። እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክነግሪ ክዛረብ ከውርዮ እየ ንኹሉ ሰናያቱ። እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክነግሪ ክዛረብ ከውርዮ እየ ንኹሉ ሰናያቱ። እግዚኣብሔር ስለ ሳህሉ እቲ ንዓይ ዝገበሩ ታምራቱ ክነግሪ ክዛረብ ከውርዮ እየ ንኹሉ እግዚኣብሔር ስለ ሳህሉ እቲ ንዓይ ዝገበሩ ታምራቱ ክነግሪ ክዛረብ ከውርዮ እየ ንኹሉ ሰናያቱ። እስኪ ነዚ እግዚኣብሔር ክብሩ እናነበርና ክንነብር ኢና። ሃሌሉያ። ስርሑ እናውረና ክንነብር ኢና። ክብሪ ንኣምላኽ ይኹን። ሃሌሉያ። ብምስጋና ናብ ኣጸዱ ክኣቱ እየ፣ ክዕልል ክጭድር ክዝምር እየ። ብምስጋና ናብ ኣጸዱ ክኣቱ እየ፣ ክዕልል ክጭድር ክዝምር እየ። ኩሉ ሕቶታተይ መሊስዎ፣ ሓንገል ሓንገሊተይ በዲሕዎ። ኣብኡ ተዘይከውንሲ፣ ኣብኡ ዘይከውንሲ፣ ካባይ ኣይከውንን። ካብኡ ተዘይከውንሲ፣ ኣብኡ ዘይከውን፣ ሃሌሉያ፣ ካባይ ኣይከውንን። እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክነግሪ ክዛረብ ከውርዮ እየ ንኹሉ ሰናያቱ። እግዚኣብሔር ስለ ሳህሉ እቲ ንዓይ ዝገበሮ ታምራቱ ክነግሪ ክዛረብ ከውርዮ እየ ንኹሉ ሰናያቱ። እግዚኣብሔር ስለ ሳህሉ እቲ ንዓይ ዝገበሮ እቲ ሳህሊ እግዚኣብሔር ዝረኣየ እስኪ ሃሌሉያ። ክዛረብ ከውርዮ እየ ንኹሉ ሰናያቱ። ንሱ ከም መጠን ግብረይ ኣይፈደየንን፣ በንጻር እኳ ደኣ ዘይኮንን። ንጽዩቕ ክዳነይ ቀይርዎ፣ ነቲ መጻረርተይ ወጊድ ኢልዎ። ካብኡ ተዘይከውንሲ፣ ኣብኡ ዘይከውንሲ፣ ኣባይ ኣይከውንን። ካብኡ ተዘይከውንሲ፣ ብኡ ዘይከውንሲ ካባይ ኣይከውን። ኣሎኒ ምኽንያት ኣሎኒ፣ ኣሎኒ ውሬት ኣሎኒ፣ ኣሎኒ ምኽንያት ኣሎኒ፣ ኣሎኒ ውሬት ኣሎኒ። ዘሚሮም ኢለ ኣይዝምርኒ፣ ልማድ ኣይኮንኮን ዘመስግን ኣነ። ዘሚሮም ኢለ ኣይዝምርኒ፣ ልማድ ኣይኮንኮን ዘመስግን። እስኪ ብሓባር ከም ዘይተገብረሎ ስኻ ይብል፣ ተገይሩለይ እሞ እዝምር። ከም ዘይተገብረሎ ስኻ ይብል፣ ተገይሩለይ እሞ እዝምር። ኣሎኒ ምኽንያት ኣሎኒ፣ ኣሎኒ ውሬት ኣሎኒ፣ ኣሎኒ ምኽንያት ኣሎኒ፣ ኣሎኒ ውሬት ኣሎኒ። ዘሚሮም ኢለ ኣይዝምርኒ፣ ልማድ ኣይኮንኮን ዘመስግን ኣነ። ዘሚሮም ኢለ ኣይዝምርኒ፣ ልማድ ኣይኮንኮን ዘምልኽ ኣነ። ከም ዘይተገብረሎ ስኻ ይብል፣ ተገይሩለይ እሞ እዝምር። ከም ዘይተገብረሎ ስኻ ይብል፣ ተገይሩለይ እሞ እዝምር። እስኪ ዝተገብረሉ ጥራሕ ብምስጋና ሃሌሉያ። እስከ በረልታ ነዚ ጎይታ ሃሌሉያ። ምኽሪ መኺሮም ምስ ደርበዩኒ፣ እስኪ እንታይ ይኾን ሕልሙ ዘይሓላሚ? ምማቱ ይተርፎ ድዩ ጉድጓድ ተደርብዩ? እናተባህለ ግና ክብሪ ተራእዩ። ከይተፈጸመ ክብሪ ዘይመውት ዝወርሶ ኣለዎ ብዙሕ በረኸት። ከይተፈጸመ ሕልመይ ዘይመውት ዝወርሶ ኣለኒ ብዙሕ በረኸት። ጉድጓድ ቀቲሎም ምስ ደርበዩኒ፣ እስቲ እንታይ ይኾን ሕልሙ ዘይሓላመ? ምማቱ ተርፎ ድዩ ጉድጓድ ተደርብዩ? እናተባህለ ግና ክብሪ ተራእዩ። ከይተፈጸመ ብዘይመውት ዝወርሶ ኣለዎ ብዙሕ በረኸት። ከይተፈጸመ ሕልመይ ዘይመውት ዝወርሶ ኣሎኒ ብዙሕ በረኸት። እስኪ ብሓባር ኣሎኒ፣ ኣሎኒ ምኽንያት ኣሎኒ፣ ኣሎኒ ውሬት ኣሎኒ፣ ኣሎኒ ምኽንያት ኣሎኒ፣ ኣሎኒ ውሬት ኣሎኒ። ዘሚሮም ኢለ ኣይዝምርኒ፣ ልማድ ኣይኮንኮን ዘምልኽ ኣነ። ዘሚሮም ኢለ ኣይዝምርኒ፣ ልማድ ኣይኮንኮን ዘምልኽ ኣነ። ከም ዘይተገብረሎ ስኻ ይብለኒ፣ ተገይሩለይ እሞ እዝምር። ከም ዘይተገብረሎ ስኻ ይብለኒ፣ ተገይሩለይ እሞ እዝምር። ብሓጎስ ክወፅእ ብሰላም ክስነ፣ ኩሉን ብኹሉን ኮይኑኒ የሱሰይ። ኣብ ቅድሚ ጸላእተይ ማኣዲ ዝሰርዓለይ፣ ኣሰይ ተሓጒሰ የሱስ ብምርካበይ፣ ኣሰይ ተዓዊተ የሱስ ብምርካበይ። ብሓጎስ ክወፅእ ብሰላም ክስነ፣ ኩሉን ብኹሉን ኮይኑኒ የሱሰይ። ኣብ ቅድሚ ጸላእተይ ማኣዲ ዝሰርዓለይ፣ ኣሰይ ተሓጒሰ የሱስ ብምርካበይ፣ ኣሰይ ተዓዊተ የሱስ ብምርካበይ። ህይወት፣ ህይወት ኮይኑኒ ኣምላኸይ፣ ኣምላኸይ። ህይወቱ ሂቡ ተበጅዋ ነብሰይ። ውዕለቱ ክገልጽ ቃላት ዘይብለይ፣ ከመስግኖ እየ ብምሉእ ዓቕመይ። ህይወት፣ ህይወት ኮይኑኒ ኣምላኸይ፣ ኣምላኸይ። ህይወት እዩ ሂቡ ተበጅዋ ንነብሰይ። ውዕለቱ ክገልጽ ቃላት ዘይብለይ ከመስግኖ እየ። ብሓጎስ ክወፅእ ብሰላም ክስነ ኩሎም ብኩሉ ኮይኑኒ ኣምላኸ። ኣብ ቅድሚ ጸላእተይ ማኣዲ ይስርዓለይ። ኣሰይ ተዓዊተ የሱስ ብምርካበይ፣ ኣሰይ ተዓዲለ የሱስ ብምርካበይ። ሃሌሉያ! እስኪ ነዚ እግዚኣብሔር። ሃሌሉያ! ኦ እግዚኣብሔር ሓይለይ የፍቅረካየ፣ እግዚኣብሔር ሲ ከውሐይ ዕርደይ መናገፍየይ፣ ኣምላኸይ ዝሃድመሉ ጸግዐይ ዋልታይ ቀርኒ ምድሓነይ። ኦ እግዚኣብሔር ሓይለይ የፍቅረካየ፣ እግዚኣብሔር ሲ ከውሐይ ዕርደይ መናገፍየይ፣ ኣምላኸይ ዝሃድመሉ ጸግዐይ ዋልታ ቀርኒ ምድሓነይ። ኦ እግዚኣብሔር ሓይለይ የፍቅረካየ፣ እግዚኣብሔር ሲ ከውሐይ ዕርደይ መናገፍየይ፣ ኣምላኸይ ዝሃድመሉ ጸግዐይ ዋልታ ቀርኒ ምድሓነይ። ዕላማ ሒዙ ዝተሰለፈ ኣዝዩ ዘፍርህ ሰራዊት ኣምላኽ፣ ከም ኣምላኽና ዶ ኣሎ መድሓኒ? ዝወዳደሮ ከቶ ይርከብ። ከም ኣምላኽና ዝወዳደሮ የለን። ነዚ ኣምላኽና ዝመስሎ የለን። ሃሌሉያ። እስኪ የሱስ ጎይታ እዩ። ኢኖ መጽሓፍ ቅዱስ ኢሉ ብእልልታን ብሓጎስን ብጣቕዒትን ናብ ደጌታቱ እተው ኢሉ። ሕጂ ኸዓ ክነምልኾ ኢና። ኣሜን ዶ? ስምካ ይባረኽ እዩ። በቃ ኣምልኾ ማለት ክብሪ ንዓኻ ይኹን ማለት እዩ። ኣምልኾ ናትና ኣይኮነን፣ ንእግዚኣብሔር ዝውሰይ። ሃሌሉያ። ንእግዚኣብሔር ዝወሃብ እዩ። የሱስ ጎይታ እዩ። እስኪ ነዚ እግዚኣብሔር ክነምልኾ ኢና። ሃሌሉያ። እስኪ ሕጂ ናትና ነገር ንግደፎ። የሱስ ጎይታ እዩ። ስምካ ይባረኽ ጥራሕ እዩ ነገርና። ንስኻ በይንኻ ዕበ። ብኹሉ ነገርና ንስኻ ክበር። ንስኻ ከቢርካ ተረአ። ሃሌሉያ። እግዚኣብሔር በይንኻ ዓብዪ ኢኻ። ሃሌሉያ። በይንኻ ቅዱስ ኢኻ። ሃሌሉያ። ኢላባ ግራባ ጋና ማድሮስ ሪቢጊሪ ኢሪቢጊሪ ቢጊሪ። ካብ ኣእምሮ ንላዕሊ ኢኻ፣ ካብ ኣእምሮ ንላዕሊ ኢኻ። ካብቲ ንብለካ ንላዕሊ ኢኻ፣ ንላዕሊ ኢኻ። የሱስ ንላዕሊ ኢኻ። ሃሌሉያ። የሱስ ንላዕሊ ኢኻ። ሃሌሉያ። ዝመስለካ የለን፣ ዝቐርበካ የለን፣ ዝመስለካ የሱስ፣ የሱስ። ሃሌሉያ። ካብቲ ዝብለካ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝሓስቦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝግምቶ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝብለካ ንላዕሊ፣ ንላዕሊ፣ ንላዕሊ ኢኻ። ኣዚኻ ዓቢ፣ ኣዚኻ ስልጡን፣ ኣዚኻ ቅዱስ ኢኻ እግዚኣብሔር። ኣዚኻ ዓቢ፣ ኣዚኻ ቅዱስ፣ ኣዚኻ ስልጡን ኢኻ እግዚኣብሔር። ካብቲ ዝብለካ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝሓስቦ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝግምቶ ንላዕሊ፣ ንላዕሊ፣ ንላዕሊ ኢኻ። ካብቲ ዝብለካ ንላዕሊ፣ ንላዕሊ፣ የሱስ ንላዕሊ ኢኻ፣ ጎይታ ንላዕሊ ኢኻ፣ ኣቦ ንላዕሊ ኢኻ፣ ኣብ ኣእምሮይ ንላዕሊ ኢኻ። የሱስ፣ እስኪ ንላዕሊ ኢኻ ንበሎ ብቓላት ከናፍርና። ሃሌሉያ። እስኪ ብቓላት ከናፈርኩም ዓቢ ኢኻ በልዋ። ዓቢ ኢኻ፣ ዓቢ፣ ዓቢ ኢኻ፣ ዓቢ ኢኻ፣ ዓቢ፣ ዓቢ ኢኻ፣ የሱስ ዓቢ ኢኻ። ሃሌሉያ፣ ሃሌሉያ፣ ሃሌሉያ። ተገርም ኣምላኽ ኢኻ፣ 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 ተገርም ኣምላኽ ኢኻ። ተደንቕ ኣምላኽ ኢኻ፣ ተደንቕ ኣምላኽ፣ እስኪ እንዳተረዳእና፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ተገርም ኣምላኽ፣ ተደንቕ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ፣ ተገርም፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ተገርም ኣምላኽ ኢኻ፣ ክንደይ ተገርም ኣምላኽ፣ ተደንቕ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ፣ ተደንቕ ኣምላኽ ኢኻ። ቅድሚ ኩሉ፣ ቅድሚ ኩሉ ዓቢ ኢኻ ክብል ልበይ ኣንቂዱ። ቅድሚ ሃበኒ ባህ ግበረለይ፣ ኣምልኸካዩ መጺኡ ልበይ። ጽምቶኒ ንጎዳጉደይ፣ ክብርኻ ርእዩ ዓሪፉ ልበይ። ኣይጥምቶኒ ንጎዳጉደይ፣ ክብርኻ ርእዩ ዓሪፉ ልበይ። ኣነስ ኣይጥምት ንጎዳጉደይ፣ ክብርኻ ሪኡ ሓሪፉ ልበይ። ኣይጥምቶን ንጎዳዳደይ፣ ዓይንኻ ሪኡ ሓሪፉ። ጥምቶን ንጎዳጉደይ፣ ክብርኻ ሪኡ ሓሪፉ ልበይ። ኣነስ ኣይቆጽሮን ንሕቶታተይ፣ መቕደሳት ኢኻ መዕጣኒ ጉደይ። ቅድሚ ኩሉ፣ ቅድሚ ኩሉ ዓቢኻ ክብል ልበይ ኣንቂዱ። ቅድሚ ሃበኒ ባግበረለይ፣ ከምልኸካ እዩ ጨኪኑ። ክበር ክብል እዩ ጨኪኑ ልበይ፣ ክበር ክብል እዩ ጨኪኑ። ዓቢ ክብል እዩ ጨኪኑ ልበይ፣ ዓቢ ክብል እዩ ጨኪኑ። ዛረቤ ከዘንቱ ዕቤትካ፣ ክነግረሉ ከውሪ ሃሌሉያ። ስራሕካ። ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ኣይትብጻሕን። ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ኣይትብጻሕን። ዓቢኻ እግዚኣብሔር። ክዛረብ ከዘንቱ ዕቤትካ፣ ክነግረሉ ከውሪ ስራሕካ። ክዛረብ፣ ክዛረብ ከዘንቱ ዕቤትካ፣ ክነግረሉ፣ ክነግረሉ ከውሪ ስራሕካ። ዓቢ፣ ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ኣይትብጻሕን። ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ዓቢኻ እግዚኣብሔር፣ ኣይትብጻሕን። ዓቢኻ እግዚኣብሔር። እንተ ዘመርኩ መዓስ በዚሑ፣ እንተ ዓለልኩ መዓስ በዚሑ፣ እንተ ጨደርኩ መዓስ በዚሑ፣ ክበር ተበልኩ መዓስ በዚሑ። መዘና ኣልቦ ኣዚኻ ዓቢ፣ ቋንቋ ይርከቦን ንዓኻ መግለጺ። ኣቤት ክብርኻ የብሉን ስፍሪ፣ እግዚኣብሔር ዓቢ ዘይተመርማሪ። እንተ ዘመርኩ፣ እንተ ዘመርኩ መዓስ በዚሑ፣ እንተ ዓለልኩ፣ እንተ ዓለልኩ መዓስ በዚሑ፣ እንተ ጨደርኩ፣ እንተ ጨደርኩ መዓስ በዚሑ፣ እንተ ዛዛኹ፣ እንተ ዛዛኹ መዓስ በዚሑ። መዘና ኣልቦ ኣዚኻ ዓቢ፣ ቋንቋ ይርከቦን ንዓኻ መግለጺ። ኣቤት ክብርኻ የብሉን ስፍሪ፣ እግዚኣብሔር ዓቢ ዘይተመርማሪ። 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 ኣምላኸይ ዓቢ ዘይተመርማሪ። ኣምላኸይ ዓቢ ዘይተመርማሪ። እስኪ ዘይተመርማሪ በል፣ ሃሌሉያ። ኦ፣ ሃሌሉያ። ሃሌሉያ። ዓቢኻ እግዚኣብሔር፣ ዓቢኻ። ዓቢኻ፣ ዓቢኻ፣ ዓቢኻ እግዚኣብሔር፣ ዓቢኻ፣ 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 ዓቢኻ እግዚኣብሔር፣ ዓቢኻ። እስከ ዓቢኻ በል። ኣብ ኣምልኾ ንሕና ኢና ንዛረብ። ኣሜን። ንሕና ኢና ቃላት ኣፍና ከፊትና ዓቢኻ ንብሎ። ሃሌሉያ። እግዚኣብሔር ዓቢ፣ እግዚኣብሔር ቅዱስ፣ እግዚኣብሔር ቅዱስ። ኣሜን። ሃሌሉያ። እግዚኣብሔር ዓብዪ ኢኻ። እግዚኣብሔር ቅዱስ ኢኻ። እግዚኣብሔር ንጉስ ኢኻ። ሃሌሉያ፣ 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 ሃሌሉያ። ዝመስለካ የለን፣ ዝቐርበካ የለን። ሃሌሉያ። ዓቢ፣ ዓቢ፣ ዓቢ። እግዚኣብሔር ዓቢ፣ እግዚኣብሔር ቅዱስ፣ እግዚኣብሔር ዓቢ፣ ኣምላኸይ ቅዱስ፣ እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ዓቢ። ዝመስለካ የለን፣ ዝመስለካ የለን፣ ዝመስለካ የለን። እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ዓቢ። ሃሌሉያ። እግዚኣብሔር ቅዱስ፣ እግዚኣብሔር ቅዱስ፣ እግዚኣብሔር ቅዱስ፣ እግዚኣብሔር ቅዱስ፣ እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር። ቃላት የብልናን ንዓኻ ዝኸውን፣ ቃላት የብልናን ንዓኻ ዝኸውን፣ መግለጺ የብልናን ንዓኻ ዝኸውን። እግዚኣብሔር ዓቢ፣ እግዚኣብሔር ቅዱስ፣ እግዚኣብሔር ዓቢ፣ እግዚኣብሔር ቅዱስ፣ እግዚኣብሔር ዓቢ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ቅዱስ፣ እግዚኣብሔር ቅዱስ፣ እግዚኣብሔር ቅዱስ፣ እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ሓያል፣ እግዚኣብሔር ሓያል፣ እግዚኣብሔር ሓያል። ዝመስለካ የለን፣ ዝቐርበካ የለን፣ ዝመስለካ የለን፣ ዝቐርበካ፣ ዝመስለካ የለን፣ ዝቐርበካ። በይንኻ ኢኻ ዓቢ ኣምላኽ፣ በይንኻ ኢኻ ቅዱስ እግዚኣብሔር፣ በይንኻ ኢኻ ስልጡን ኣምላኽ። ሰማየ ሰማያት ዝፋንካ፣ ምድሪ መርገጽ እግርኻ። እግዚኣብሔር ዓቢ እግዚኣብሔር ኢኻ። ሰማየ ሰማያት ዝፋንካ፣ ምድሪ መርገጺኻ። እግዚኣብሔር ዓቢ እግዚኣብሔር ኢኻ። እግዚኣብሔር ዓቢ እግዚኣብሔር ኢኻ። እግዚኣብሔር ዓቢ እግዚኣብሔር ኢኻ። የያሾራ ጋባጋና ሳግራዳስ ኤቫ ክሮደስ ኤቤግሬቤጌሌቤዲያስ። እግዚኣብሔር ቅዱስ፣ እግዚኣብሔር ቅዱስ፣ እግዚኣብሔር ዓቢ፣ እግዚኣብሔር ዓቢ፣ ዝመስለካ የለን። ሃሌሉያ፣ ዝመስለካ የለን። ይግባካ ስለ ዝኾነ፣ ይግባካ ስለ ዝኾነ፣ ይግባካ ስለ ዝኾነ፣ ዓቢ ኣምላኽ ኢኻ፣ ይግባካ ስለ ዝኾነ፣ ቅዱስ ኢኻ፣ ይግባካ ስለ ዝኾነ፣ ንስኻ ሰላም ኢኻ፣ ግባካ ስለ ዝኾነ። ዓብዪ ኣምላኽ ኢኻ፣ ግባካ ስለ ዝኾነ። ምሕረተኛ ኢኻ፣ ይግባካ ስለ ዝኾነ። እግዚኣብሔር ቅዱስ፣ እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ቅዱስ፣ እግዚኣብሔር ሰልጡን፣ እግዚኣብሔር ጀግና፣ እግዚኣብሔር ሓያል፣ እግዚኣብሔር ቅዱስ፣ እግዚኣብሔር ሰልጡን፣ እግዚኣብሔር ዓቢ፣ እግዚኣብሔር ኣምላኸይ። ኦ፣ ዝመስለካ የለን። ኦ፣ ዝቐርበካ የለን። ኧረ ተዛረብ፣ ዝመስለካ የለን በሎ። ሃሌሉያ። እግዚኣብሔር፣ ሃሌሉያ። ሓደ እኳ የለን ከማኻ፣ ሓደ እኳ የለን ከማኻ። ኢየሱስ ጎይታ እዩ። መንፈስ እግዚኣብሔር ኣብ ማእኸልና ኣሎ። ክዝንን፣ ክፍውስ፣ ከዕርፍ። ሃሌሉያ። ነገርና ክልውጦ ምሳና እዩ። ኣሜን ዶ? እዚ መንፈስ እዚ እንዳተንቀሳቐሰ ከሎ ክትንክፈካ ናይ ግድን እዩ። ንሱ እንተመጺኡ ነገር ክልወጥ ናይ ግድን እዩ። ፍንሕንሕ ክመጽእ ናይ ግድን እዩ። እግዚኣብሔር ዓብዪ ስለ ዝኾነ፣ እግዚኣብሔር ቅዱስ ስለ ዝኾነ፣ እዚ ነምልኾ ኣምላኽ ህያው እዩ። ኣሜን። ንሱ ጎይታ እዩ። ሃሌሉያ። ኦ፣ ሃሌሉያ። እስከ እግዚኣብሔር ዓቢ በል። ሃሌሉያ። እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ዓቢ፣ እግዚኣብሔር ዓቢ። ቃላት ስለ ዝሰኣና ኣይኮናን። እግዚኣብሔር ቅዱስ፣ እግዚኣብሔር ቅዱስ፣ እግዚኣብሔር ቅዱስ፣ እግዚኣብሔር ቅዱስ፣ እግዚኣብሔር ሓያል፣ እግዚኣብሔር ሓያል፣ እግዚኣብሔር ሓያል፣ እግዚኣብሔር ሓያል፣ እግዚኣብሔር ሰልጡን፣ እግዚኣብሔር ሰልጡን፣ እግዚኣብሔር ሰልጡን፣ እግዚኣብሔር ሰልጡን። ንኣምላኽነትካ ዝመስሎ የለን፣ ንጎይትነትካ ዝቐርቦ የለን። በይንኻ ኣምላኽ፣ ሃሌሉያ። ንስኻ ንጉስ ነገስታት፣ ገዛኢ ኩሉ ምድሪ። ንስኻ ትብል ይኸውን፣ ኣዘዝ ይቐውም። ሃሌሉያ። በይንኻ ገባር ተኣምራት፣ በይንኻ ገባር ተኣምራት፣ በይንኻ ግብሪ ጽድቂ ትገብር። ሃሌሉያ። በይንኻ መደነቕ ዝኾንካ እግዚኣብሔር። የሱስ መደነቕ ስምካ ይባረኽ። የሱስ መገረም ስምካ ይባረኽ። ሃሌሉያ። ጎይታ ይባረኽኩም ብሩኻት። የሱስ ጎይታ። ሃሌሉያ። ሃሌሉያ። ስም ኣምላኽና ብሩኽ ይኹን። ከምዚ እንዳመስገና እንዳኣምለኽና ፕሮግራምና ኩሉ ተንውድኦ ከመይ ሰናይ ነገር ነይሩ። እግዚኣብሔር ኣምላኽና ዝተባረኸ ይኹን። የሕዋትና ጸቢቕና ኣይተፋለጥናዮምን። እግዚኣብሔር ኣምላኽ ኣብዚሑ ይባረኩም። እንደገና ክፋለጠኩም ምፈተኹ። መን ክብል እንደገና ሽምካ? ይስሐቅ፣ ይስሐቅ ካበይ? ይስሐቅ ኣብርሃም ካብ ኮሎምቦስ ኦሃዮ። ኦ፣ ሓው ዮናስ ኢኻ። ዮናታን። ዮናታን፣ ኦኬ፣ ዮናታንን ሱስናን። እግዚኣብሔር ኣምላኽ ይባርኽኩም። ኣይፈለጥኩኻን፣ ኣይፈለጥኩኻን። ጎይታ ይባረኽ። ናይ እግዚኣብሔር መንፈስ ኣብ ዘለዎ ቦታ እንዳዘርኩም ከምዚ ከተገልግሉ ከለኹም ሲ እግዚኣብሔር ኣምላኽ እዩ እቲ ክብሪ ዝወስድ። ባህ ምበለኒ። መን ክብል ሽምኪ ንስኺ? ፍረወይኒ። ኣብ ማእከልና እንኳዕ ብሰላም መጻእኩም። ጥዑም ዝኾነ መንፈስ ነሩና። እግዚኣብሔር ኣምላኽ ይባረኽኩም። ኣብርሃም ሲ ገዝኡ ኩሉ ሳዕ ክፉት እዩ ነሩ። ናብ ኣብርሃም እግዚኣብሔር ዝባረኹ እንታይ እዩ? ከም ሕጻ ዘርእኻ ከብዝሖ እየ ኢሉ። ውሉድ ኣይነበሮን እግዚኣብሔር ኣምላኽ ንኣብርሃም ክባርኾ ከሎ። ሓደ መዓልቲ እንታይ ኢልዎ? ኣብ ደገ ኮፍ ኢሉ ከሎስ እግዚኣብሔር ባዕሉ እዩ ተገሊጹሉ ብመላእኽቱ ገሩ። ኣፍ ደገ ከፊቱ ድማ ንዑ እተው ኢልዎም። ቅዱሳን ድማ ኣብ ማእከልና ኣትዮም ንርእሶም ክባረኹ ኢሎም ኣይኮኑን፣ ንዓና እውን ክባርኹና ጥራሕ። ኣብ ማእከልና ተረኪቦም፣ ኣብ ማእከልና ኮይኖም ናይ እግዚኣብሔር ሓያል፣ ናይ እግዚኣብሔር ዓቢ ምዃን ክገልጹልና ከለዉ፣ ናይ እግዚኣብሔር መንፈስ ድማ ምሳና ኮይኑ ይምስክረልና ኣሎ እሞኒ፣ እግዚኣብሔር ኣምላኽ ቤትኩም ይባርክኩም። እግዚኣብሔር ኣምላኽ ይባርኽኩም። ዘመንኩም ኩሉ ዝተባረኸ ይኹን። ባሪኽኩምና ኢኹም። ነዚ በረኸት ድማ ሒዝኩም ውጹ። እግዚኣብሔር ኣምላኽ ምሳኹም፣ ዘመንኩም ኩሉ ዝተባረኸ ይኹን። ንክብሩ ደው የብልኩም። ካልእ ንብሎ ነገር የብልናን፣ ምክንያቱም እቲ ጥቕሚ ንዓና እዩ። ንኽትባርኹና ኢልኩም ኣብ ማእከልና ኣቲኹም ከይተኸልከልኩም ስለ ዝባረኽኩምና እግዚኣብሔር ኣምላኽ ይባረኽ። ባህ ዝብል ግዜ ነርና። ባህ ዝብል ግዜ ነርና። ወዶ ኣይፈለጥኩን ኣነ ኣብ ማእከልና ጋይሽ ይሃልዉ ኣይሃልዉ፣ ፓስተር እውን ከም ዝገሸ እውን ኣይፈለጥኩን። ሎሚ ንግሆ እየ ፈሊጠ። ኣጋጣሚ ትማሊ ሃንደበት እዩ ከይዱ። እሞኒ ቤትና ኩሉ ሳዕ ናይ እግዚኣብሔር መንፈስ ኣለዎ። ክልተ ኾንኩም ኣብ ማእከለይ ብሽመይ እንድሕር ተኣኪብኩም ሲ ኣነ ማእከልኩም ኣለኹ ዝብል መንፈስ ቅዱስ ኩሉ ሳዕ እዩ ዝምስክረልና። ኣነ በዚ ሕጉስ እየ። ሕጉሳት ዲኹም? እግዚኣብሔር ኣምላኽ ዓቢ እዩ። ዓቢ እዩ። እቲ ዝገበረልና ኩሉ ጸብጺብና እውን ኣይንውድኦን ኢና። ግን ኣፍና ከፊትና ዓቢ ምዃኑስ ክንነግረሉ፣ ክንዛረበሉ ነዚ ዕድል ሂብና እዩ። ነዚ ዕድል ድማ ንጥቀመሉ ንሕና ኢና፣ ካልእ ኣይኮነን። እምበር እግዚኣብሔር ቅዱስ፣ ቅዱስ፣ ቅዱስ እንዳበሉ ዝዝምሩሉ፣ ዘምልኽዎ ኣሽሓት፣ ኣእላፋት መላእኽቲ ኣለዉ ኣብ ጥቕኡ። ብኣይን ብኣኹም ግን ክኽበር እደሊ። ብኣይን ብኣኹም ግን ቅዱስ ኢኻ እግዚኣብሔር ክበሃል እደሊ። እግዚኣብሔር ኣምላኽና ዝተመስገነ ይኹን፣ ዝተባረኸ ይኹን። ባህ ዝብል ኣምልኾ ነርና። እግዚኣብሔር ኣምላኽ ደጊሙ ይባርኽኩም ክብለኩም እፈቱ። ኣነ ሕጉስ እየ ኣብ ማእከልና ስለ ዘለኹም። እግዚኣብሔር ኣምላኽ ክብሩ ይውሰድ። ኢየሱስ ክርስቶስ ጎይታ እዩ። መተንባህታ ብዙሕ የብልናን፣ ግን መዘከርታ ኣለና። ከምቲ ዝሓለፈ ሰሙን ክልተ ቅነ ቢልና ዝነገርናኩም፣ ቅዱሳን ኣብ ቤት ማእሰርቲ ንነዊሕ ግዜ ዝተኣሰሩ ኣለዉ። ከም ልሙድ ጌርና ድማ ንሕና ኣብ ዓመት ሓንሳብ ንሕግዞም ኢና ነቶም ስድሮም፣ ንቤተሰቦም። እንታይ ኢና ክንብል ደሊና? ክንሕግዞም ኮይንና ኣይኮነን፣ ግን ምስኦም መኣስርቲ ከም ዝኾንና፣ ምስኦም ከም ዘለናሲ፣ ብመንፈስ ምስኦም ተኣሲርና ከም ዘለናስ ንምስክረሎም ሓደ ነገር ኣሎ። እዚ ድማ ኣብቲ ጸገሞም ካብቲ ዘለናስ ቁሩብ ቆሪስና ክንህቦም ማለት እዩ። እሞኒ ገንዘብ ነዋህልል ኣለና። ብሓባር ኮይንና ኢና ንሰደሎም። ብናይ ሰሜን ኣሜሪካ ገርና እሞኒ ነዚኣስ ደጊመ ከዘኻኽረኩም እደሊ። ሓውና ሄኖክ እዩ ነዛ ገንዘብ እዚ ተወኪሉ ድእክብ ዘሎ። ሎሚ ናይ መወዳእታ ክንእክብ ኢና ዝብል ሓሳብ ነርኒ፣ ግን ብዙሕ ሰብ ንድሕሪት ዝበለ ስለ ዘሎስ ደጊምካ ዘክረለይ ስለ ዝበለኒ ከዘክረኩም ደሊ ዘለኹ እሞኒ እግዚኣብሔር ኣምላኽ ዝተባረኸ ይኹን። ናይ ሄኖክ ቴሌፎን ደይትፈልጥዋ እንድሕር ኣሊኹም ክነግረኩም እኽእል እየ። ምናልባት ንዑ ተደይረኺብኩሞ። 702-764-6701። 702, I mean, 764-6701። ብኣካል ተደይረኺብኩሞ ትራንስፈር ክትገብሩሉ ትኽእሉ ኢኹም እሞኒ ዳሕራይ እክብ ኣቢሉ ብሓንሳብ ክሰደሎም ምእንታን። እግዚኣብሔር ኣምላኽ ይባረኽኩም። ኢየሱስ ክርስቶስ ጎይታ እዩ። ካልእ መተንባህታ ደላሃኒ፣ ቆልዑ ኣብ ቤተ ክርስቲያንና ይዓብዩ ኣለዉ፣ ይመሃሩ ድማ ኣለዉ። እግዚኣብሔር ኣምላኽ ዝተመስገነ ይኹን። ክመሃሩ ከለዉ ድማ ደረጃታት ኣለዎም ወዶ። ነቲ ደረጃ ካብ ሓደ ቤት ትምህርቲ ተሳጊሮም ናብ ካልእ ዝኸድሉ። እሞ ንሓብትና፣ ሓንቲ መዘከርታ ፓስተር ናባይ ፎርዋርድ ዝገበራ ኣሎ እሞኒ፣ ኔክስት ጁን 6 ኣብዚ ናይ ግራጁዌሽን እንኳ ሓጎሰኪ ንብለሉ ግዜ ኣሎ። ሓብትና ዘቢብ፣ ምሳይ ኮንኩም ንእግዚኣብሔር ኣምልኹለይ ኢላ ኣላ። እታ መዓልቲ ጁን 6 እያ ክትከውን፣ ሰዓት 4 እያ ትኸውን። ሰዓት 4 ኣብዚ ቤተ ክርስቲያን እዚ እዩ ዝኸውን። ነቲ ቦታ ክንሕብረኩም ኢና እቲ ሰዓት፣ እቲ ግዜ ምስ ኣኸለ እሞኒ እንኳ ሓጎሰኪ ክንብላ ፈቱ። ኮንግራቹሌሽን ዘዩ። ሓደ ኣቺቭመንት እዩ ናብቲ ካልኣይ ደረጃ ደሰጋግረኪ እሞኒ እግዚኣብሔር ኣምላኽ ምሳኺ ይኹን፣ የበርትዓኪ ክንብለኪ ንደሊ። እግዚኣብሔር ኣምላኽ ዝተባረኸ ይኹን። ካልእ መተንባህታ የብለይን፣ ድሓስኩ እውን የብለይን እሞኒ፣ ናብ ቃል ቅድሚ ምኻድና መባእን ዕሽርን ክንእክብ ኢና። ከምቲ እግዚኣብሔር ኣብ ልብና ዘቐመጦ ብኢድና ሒዝና ድመጻናዮ እግዚኣብሔር ኣምላኽ ንቤቱ ክጥቀመሉ ምእንታን ድማ ክንባርኾ ኢና እሞኒ ሓውና ኣማን መጺኡ እዚ ክጽልየልና እዩ። ብድሕሪኡ ናብ ቃል ኣምላኽ ክንከይድ ኢና። እግዚኣብሔር ኣምላኽ ፈተኩም እየ እሞኒ ነዚ ደጊመ ክዛረብ እፈቱ። እግዚኣብሔር ኣምላኽ ይባረኽኩም። እቲ በረኸት ንዓና እዩ። ናይ እግዚኣብሔር ሞገስ፣ ናይ እግዚኣብሔር ክብሪ ኣብ ማእከልና ክግለጽ ምእንታን እግዚኣብሔር ሰናይ ምዃኑስ ክንዛረበሉ፣ እግዚኣብሔር ሓያል ምዃኑ፣ ዓቢ ምዃኑ፣ ፈቃር ምዃኑ ክንዛረበሉ ሲ እንድሕር ተዛሪብናዮ እዩ ናባና ድማ እቲ በረኸት እንዳበዝሕ ድኸይድ፣ እቲ ሞገስ ኣብ ማእከልና ዝግለጽ። ደጊመ ከመስግነኩም ፈቱ። ተባረኹ። ኢየሱስ ጎይታ እዩ። ሓደ መዘከርታ ዝረሳዕናዮ፣ ዌስት ኮስት ኮንፈረንስ ክትኸዱ ትደልዩ፣ ክትባረኹ ትደልዩ፣ ይመጽእ ኣሎ እሞ፣ በቃ ሎሚ፣ this week፣ እቲ ሬጅስትሬሽን ክዕጾ እዩ። ሶ ከምቲ ኩሉ ሻዕ ተባሪኽና እንወርዶ ካብቲ ክስታይ፣ ካብ ካሊፎርኒያ ተራራ፣ ሕጂ ድማ ኣብ ሳክራሜንቶ ገይሮም ኣለዉ። ፕሊስ፣ ንገሩና፣ ኣፍልጡና፣ this week ኢሎም ኣለዉ ትኸዱ ሰባት። ሶ እሳ መዘከርታ ረሲዕና ኣለና። እግዚኣብሔር ይባርኩም። ንጸሊ። ኣቦ ተባረኽ፣ ተመስገን፣ ክብር ምስጋና ንኣኻ ይኹን። ጎይታ ብኹሉ ነገር ትረድኣና ስለ ዘለኻ ተባረኽ። ኣምልኾና ንኣኻ ከኽብር፣ ንኣኻ ስም ልዕል ከብል፣ ኣቦ ብኹሉ ነገር እዚኣ ቸርች ትባርኻ ስለ ዘለኻ ነመስግነካ ኣለና። ኣቦ ብዝነበረና ግዜ ነመስግነካ ኣለና። ሕጂ ድማ ብዝሃብካና ካብ እቲ ቆሪጽና ንኣኻ ንገዛኻ ዝኸውን ሒዝና መጺና ኣለና። ካብኡ ትባርኾ ንጽልእ። ናይ ኩሉ ጎደሎ ንስኻ ትፈልጦ ኢኻ እሞ ክትምልእ ንጽሊ ኣለና ብኢየሱስ ስም፣ ኣሜን። ሚደርስልን በማዳኑ በድካማችን ሚራራልን የማይስቅ በውድቀታችን በሐዘናችን የሚያጽናናን ኢየሱስ አለን መበረታ። በህመማችን ሚራራልን የማይስቅ በውድቀታችን በሐዘናችን የሚያጽናናን ኢየሱስ አለን የሚያበረታ። እርሱ ራሱ እንደ ሰው ተፈትኖ ብዙ አልፎበታል ሰውን ሆኖ። ሃሌሉያ። ሕጂ እውን ደጊመ ስም ኣምላኽና ብሩኽ ይኹን ክብል እፈቱ። ኢየሱስ ክርስቶስ ጎይታ እዩ። ከምቲ ኣቐዲመ ዝበልኩ እግዚኣብሔር ካባና ዝደልዮ ነገር እንታይ እዩ? ኣምላኽ ምዃኑ ክንእመነሉ፣ ክንነግረሉ፣ ክንምስክረሉ እምበረ ካባና ዝደልዮ ጎደሎ ሃልይዎ ኣይኮነን ንምልኣሉ። ኩሉ ዘለዎ፣ ኩሉ ካብኡ ዝኾነልና፣ ካብቲ ድሃበና ድማ ንሕና ልብና ከፊትናስ እግዚኣብሔር ኣምላኽ ኢኻ ክንብሎ፣ እግዚኣብሔር ዓቢ ኢኻ ክንብሎ ጥራሕ እዩ ዝደሊ። እምበረይ ካባና ደልዩ ኣይኮነን፣ ጎደሎ ሃልይዎ ኣይኮነን። እሞኒ እግዚኣብሔር ኣምላኽ ሕጂ እውን ደጊሙ ስሙ ይባረኽ ንብል። ብጸሎት ጀሚርና፣ ብመዝሙር ድማ ኣምሊኽናዮ። ናይ እግዚኣብሔር ዓቢ ምዃን፣ ናይ እግዚኣብሔር ፈቃር ምዃን ተኣሚንና፣ ሕጂ ድማ ካብኡ ድብለና ተቐቢልና ክንወጽእ፣ የእዛንና ከፊትና ናይ ውሽጢ ልብና ከፊትና ድማ ክንሰምዖ ጽን ክንብሎ ይደሊ። እዛ ግዜ ድማ ንኣምላኽ ክንህቦ፣ ንመንፈስ ቅዱስ ነዚ ቦታ ደው ኢሉ ድማ ቃል ሒዝልና ድመጽእ ሓዊ ልብና ከፊትና ክንቅበሎ እግዚኣብሔር ኣምላኽ ይደልየልና እሞኒ በዚ መንፈስ ኮይና ንእግዚኣብሔር ኣምላኽ ክንሰምዖ ኢና። ሎሚ ቃል ደካፍለና ሓውና ሄኖክ እዩ። ኩላህና ክንቅበሎ ኢና። እግዚኣብሔር ኣምላኽ ይባርኽኩም። እሺ፣ ኣምላኽና ጻድቕ እዩ። እግዚኣብሔር ሓያል እዩ። እግዚኣብሔር ብርቱዕ እዩ። ብሓቂ ብህይወት ዝረድኣና እግዚኣብሔር ስሙ ይባረኽ። ሕጂ እውን ብህይወት ምንባርናስ ካብ ኣምላኽ እዩ። ኩሉ ኹ እዩ። ብልቡ እዩ። ኖ እዩ ኸዓ። ብሓቂ፣ ብዙ ግዜ ዝብላ ነገር ኣለና። ኣምላኽ ዘይረድኦ ሰብ፣ ኣምላኽ እንተዘይረዲእና ደው ክንብል ኣይንክእልና። ኣምላኽ ስለ ዝረድኣና እዩ። ደቂስና ምትስኣናስ ስለ ዝግብኣና ኣይኮናን ንትስእ። ኣምላኽ ምሳና ስለ ዘሎ እዩ። ሃለዋ ኣምላኽ ምሳና ስለ ዘሎ እዩ። ከም ዝግብኣና ስለ ዝኾንና ኣይኮናን ንመላለስ። ኣምላኽ ሃለዋ ስለ ዝበዝሃ እዩ። ስለዚ ኩሉ ኣምላኽ ስለ ዝገበሮ እዩ። ስለዚ ደው ምባልና ካብ ኣምላኽ እዩ። በዚ ሰዓት እዚ ኣነ ንስኻትኩም ድማ ዕድለኛታት ኢና። ኣምላኽ ከምዚ ዝበለ ግዜ ሂቡና። በዚ ሰዓት እዚኣ፣ በዚ ደቂቕ፣ በዚ ግዜ ብዙ ሰብ ኣብ ጭንቀትን ኣብ ዝተፈላለየ ነገራት ኣሎ። ንኣምላኽ ከነመስግነሉ ንኽእል ብቑዕ ዝኾነ ምኽንያት ኣለና። ከነተንፍስ ዝኽእለናስ እግዚኣብሔር ጥራይ እዩ። ብሓቂ ንኣምላኽ ከነሰላስሎሲ፣ ንኣምላኽ እንታይ ከም ዝገበረልና ክንፈልጥ ሕቶ የድልየና እዩ። ከነመስግኖ ምኽንያት የድልየና እዩ። ብሓቂ ንኣምላኽ ንሱ ሓያል እዩ፣ ብርቱዕ እዩ። ስለዚ ደው ምባልና ካብኡ እዩ። ኣምላኽ ስለ ዝረድኣና እዩ። ብህይወት ንመላለስ ዘለና ኣምላኽ ስለ ዝረድኣና ጥራይ እዩ። ስለዚ ስለ ዝግብኣና፣ ጥዕና ስለ ዘለና ኣይኮናን፣ ኣምላኽ ስለ ዝረድኣና ጥራይ እዩ። እስኪ ሕጂ እውን ንእሽተይ ቃል ኣምላኽ ምሳኹም ኮይነ ሸር ክገብሮ እየ። እስኪ ኣብ መንፈስ ጸሎት ኮይና ኣምላኽ እስኪ ንዓይ ንኣኻትኩም ጉዳይ ኣለዎ። ብሓቂ ኣምላኽ ክጽዋዕና ከሎስ ንሓደ ጉዳይ እዩ፣ ንዕላሙ እዩ፣ ንምኽሩ እዩ፣ ንመንግስቱ እዩ ኸዓ። እግዚኣብሔር ክጽዋዕና ከሎ፣ ብስምና ክጽዋዕና ከሎ ንሓደ ዕላማ እዩ፣ ንኽብሩ። እቲ ብስመይ ዝተደኮነ ኢልዎ። እስኪ ነፍሲ ወከፍ ሰብ ኣምላኽ ዝጸውዓና፣ ብስምና ዝሃርየና፣ ነዚ ወለዶ ዝጸውዓና ንተራ ነገር ኣይኮነን። ንመንግስቱ ንምስፋሕ፣ ንመንነቱ ንምግላጽ፣ ንክብሪ ኣምላኽ ኣብዚ ምድሪ ከነዘንቱ ኢና። ምኽንያቱ ቃል ኣምላኽ እንታይ ኢሉ? "ንስኻትኩምሲ ጨው ምድሪ ኢኹም" ኢልዎ። ጨው ኮይና ክንግለጽ ኣብዚ ምድሪ፣ ብርሃን ኮይና ክንመላለስ ኣብዚ ምድሪ፣ ሰብ ኣብ ዝጸልመተሉ ቦታ ላይ ንሕና ብርሃን ክንከውን፣ መቐረት ኣብ ዘይብሉ ነገራት መቐረት ክንከውን እግዚኣብሔር ይደልየና እዩ። ስለዚ እግዚኣብሔር ኣባይን ኣባኻትኩም ዘቐመጦ ክቡር ነገር፣ ዓብዪ ክቡር ነገር ኣሎ። ሃሌሉያ። እስኪ እግዚኣብሔር ተዛረበና በልዎ እስኪ። እስኪ ኣምላኽ ክዛረበና እስኪ ንጸሊ። ንልብና ንክፈቶ፣ ንኣእምሮና ንክፈቶ። ብሓቂ ሓንቲ ቃል ተዛረብ፣ ወደይ ድማ ክፍወስ ኢሉ። እግዚኣብሔር ሓንቲ ቃል እንተ ደኣ ተዛሪቡ ነገራትና ክቕየር እዩ። እግዚኣብሔር ሓንቲ ቃል እንተ ደኣ ተዛሪቡ ነገራትና ክፍወስ እዩ። እግዚኣብሔር ሓንቲ ቃል ይዛረብ። ስለዚ ኸዓ ናብ የሱስ ምስ መጹ እንታይ ኢሎሞ? "የሱስ ወደይ ሓንቲ ቃል ተዛረብ" ኢሎሞ። የሱስ ሓንቲ ቃል እንተተዛሪቡ ነቲ ተስፋ ዘይብሉ ዝበልናዮ ነገራት ኣምላኽ ህይወት ክዘርእ ዝኽእል እዩ። ብሓቂ እግዚኣብሔር ክዛረብ ዝኽእለሉ መገዲ እስኪ ኣምላኽ ተዛረበና ንበሎ። በየናይ መገዲ ይዛረብ ኣይንፈልጥ ኢና፣ እግዚኣብሔር ግን ይዛረብ። ንዝሞተ ህያው ዝገብር ኣምላኽ እዩ ዘለና። ነቲ ተስፋ ዘይብሉ ተስፋ ዘዕጥቕ ኣምላኽ እዩ ዘለና። የሱስ፣ ሃሌሉያ። ኢየሱስ። የሱስ፣ የሱስ። እስኪ ኣብ ጸሎት ከለና ሓንቲ ቃል ከንብብ እየ። ሃሌሉያ። የሱስ። እቲ ካብ ኣምላኽ ዝተወልደ ዘበለ ርእሱ ይሕሉ፣ እቲ እኩይ እውን ኣይትንክዮን እዩ እምበር፣ እቲ ካብ ኣምላኽ ተወልደስ ሓጢኣት ከም ዘይገብር ንፈልጥ ኢና። ካብ ኣምላኽ ምዃና ብዘላ ዓለም እውን በቲ እኩይ ተታሒዛ ምህላዋ ንፈልጥ ኢና። ግናኸ ኢልዎ፣ እቲ ወዲ ኣምላኽ መጺኡስ ነቲ በዓል ሓቂ ክንፈልጦ ኢሉ ኣእምሮ ከም ዝሃበና ንፈልጥ ኢና። ንሕና ኣብቲ በዓል ሓቂ ኣብ ወዲ የሱስ ክርስቶስ ኢና ዘለና። እዚ እቲ ናይ ሓቂ ኣምላኽ ናይ ዘለኣለም ህይወት እዩ። ኣቱም ደቀየ ካብ ጣዖታት ተሓለዉ ኢሉ። ሃሌሉያ። የሱስ ወዲ ኣምላኽ። እግዚኣብሔር ሆይ እጁ ነመስግነካ ኣለና። ኣቦ ኣብ ማእከልና ብኽብሪ ተመላለስ። እግዚኣብሔር ሆይ ንነፍሲ ወከፍና ንውሽጥና ትፈልጥ ኢኻ። ኣቦ ህይወትና ናባኻ ክጠብቕ ንዘበና ፈሊጥናዮ። እግዚኣብሔር ሆይ ኣሰር ጽድቅኻ ክንከይድ፣ ከምቲ ስኻ ዘቐመጥካና ቦታ ክንቅመጥ፣ ኣብቲ ስኻ ዝመደብካና ቦታ ደው ክንብል፣ እግዚኣብሔር ሆይ ንዓይ ንኣሕዋተይ ክትድግፍ እጽሊ ኣለኹ። ኣቦ ንዘበና ክንፈልጦ ብሓቂ ኣባኻ ዝተጸግዐ እዩ ዝሳገር እሞ እግዚኣብሔር ሆይ ምጽጋዕ ይኾነና። ኣባኻ ምጽጋዕ ይኾነና እግዚኣብሔር ሆይ። ኣቦ ሕጂ እውን ንነፍሲ ወከፍ ውሻጠ ንስኻ እቶ። ንነፍሲ ወከፍ ቃንዛ ንስኻ ፈውስ። ንነፍሲ ወከፍ እግዚኣብሔር ሕማም ንስኻ ፈውስ። ንነፍሲ ወከፍ ሕቶታት ንስኻ መልስ። እግዚኣብሔር ሆይ ንስኻ ፍጡን ረድኤት ኢኻ እሞ እግዚኣብሔር ሆይ ንነፍሲ ወከፍ ረድኤት ክትከውን ይጽሊ ኣለኹ። እግዚኣብሔር ኣምላኽና ንስኻ ሓያል ብርቱዕ ኢኻ እሞ ተባረኽ። ብነገር ኩሉ ስምካ ይኽበር ብስም የሱስ ኣሜን። እሺ፣ የሱስ ክርስቶስ ጎይታ እዩ። ሎም መዓልቲ ብሓባር ኮይና ቃል ኣምላኽ ሸር ንገብራ። ኣርእስተይ እንታይ ትብል? ብሓቂ ምልዋጥ ትብል እያ። ብሓቂ እንታይ ምግባር? ምልዋጥ። ቃል ኣምላክ ክዛረብ ከሎ የሱስ ክርስቶስ መገድን ሓቅን ህይወትን እዩ ይብሎ። የሱስ እንታይ እዩ? መገዲ እዩ፣ ሓቂ እዩ፣ ህይወትካ እዩ። ስለዚ ሓቅኻ እዩ። ሕጂ ሓቂ እንታይ እዩ ኢልና ቁሩብ ክንሪኣ እንተ ደኣ ኢልና ቃል ኣምላኽ ሓቂ ክርስቶስ እዩ። ሓቂ መን እዩ? ክርስቶስ እዩ። ምኽንያቱ መገዲ ሓቂ ህይወት ይብሎ። ኣብ መጽሓፍ ቅዱስ ሓቂ ትብል ኣርእስቲ ሲ ኢለ ምስ ረኣኽዋስ ክሳብ 200 ዝኸውን ኣብ 27 መጽሓፍቲ ተጻሒፉ ኣሎ። ልዕሊ 200 ብዝተፈላለየ መገዲ ማለት እታ ሓቂ ትብል ማለት እዩ። ብሓቂ ድማ ኣነ ንስኻትኩም ብሓቂ ክንልወጥ እግዚኣብሔር ይደልየና እዩ። ማለት ኣብ ጎደና ሓቂ ዘለና ሰባት ድማ ብሓቂ ኣብ መገዲ ሓቂ እንታይ ኣሎ? ጽድቂ ኣሎ። ኣብ መገዲ ሓቂ እንታይ ኣሎ? ሰላም ኣሎ። ኣብ መገዲ ሓቂ እንታይ ኣሎ? ዕረፍቲ ኣሎ። ኣብ መገዲ ሓቂ እንታይ ኣሎ? ህይወት ኣሎ። ስለዚ ኣብ መገዲ ሓቂ ዘለና ሰባት በቲ ሓቂ ክንከይድ፣ ብሓቂ ክንግለጽ፣ ብሓቂ ድማ ክንልወጥ ኣምላኽ ይደልየና ማለት እዩ። ስለዚ ኩሉ ህይወትና ናብራና ዘበለ ብሓቂ ክንልወጥ ኣምላኽ ይደሊ ማለት እዩ። ምኽንያቱ ኣብዚ ግዜ እዚ ሓቂ ዝተሸፈነሉ ወይ ድማ ብዙ ነገር ትርኢ ትኽእል ኢኻ። ነገር ግና ኣነ ንስኻትኩም ንሓቂ ክንዕድጋ ኣምላኽ ይደሊ። ኣብ ናብራና፣ ኣብ ህይወትና ኩሉ እቲ ሓቂ ዝኾነ ክርስቶስ። ምኽንያቱ ኣብ ቀዳማይ ዮሃንስ እንታይ ኢልዎ? ግናኸ ኢልዎ ካብ ኣምላኽ ምዃንና ብዘላ ዓለምን በቲ እኩይ ተታሒዛ ምህላዋ ንፈልጥ ኢና ኢልዎ። ኣብ ቀዳማይ ዮሃንስ ምዕራፍ 5 ዘላ 19። ግናኸ ኢልዎ እቲ ወዲ ኣምላኽ መጺኡስ ነቲ በዓል ሓቂ ክንፈልጦ ኢሉስ ኣእምሮ ከም ዝሃበና ንፈልጥ ኢና። ንመን ከም ዝሃበና? ንበዓል ሓቂ ክንፈልጦ፣ ንክርስቶስ ክንፈልጦ ኢሉስ ኣእምሮ ከም ዝሃበና ንፈልጥ ኢና ኢልዎ። ንሕና ኢልዎ ኣብቲ በዓል ሓቂ ኣበይ? ኣብቲ በዓል ሓቂ ኣብ ወዲ የሱስ ክርስቶስ ኢና ዘለና። እዚ ነቲ ናይ ሓቂ ኣምላኽ ናይ ዘለኣለም ህይወት እዩ። ኣበይና ዘለና? ኣብቲ በዓል ሓቂ ኢና ዘለና። ስለዚ ንሱ ኸ እንታይ ኢልዎ? ናይ ዘለኣለም ህይወት እዩ ኢልዎ። ኣብ ቀዳማይ ዮሃንስ 19:20 ዘሎ ማለት እዩ። ስለዚ ንሱ እንታይ ኢልዎ? ኣብ ወዲ የሱስ ክርስቶስ ኢና ዘለና። እቶም ኣብ የሱስ ክርስቶስ ኣብቲ መገዲ ሓቂ ኣለና እንብል ዘለና ሰባት፣ ብፍላይ ድማ ህዝቢ ኣምላኽ፣ እቲ ሓቂ ኣብ ኩሉ ጎደናታትና እንታይ ክንገብሮ ይግብኣና? ክንልወጥ ይግብኣና እዩ። ብሓቂ ክንልወጥ። ምኽንያቱ እግዚኣብሔር እንታይ ኢልዎ? ኣምላኽ ዝጸውዓና ነገራት ክርስቶስ ክጽሊ ከሎ እንታይ ኢልዎ? ኣነስ ነቦ ከም ዝመሰልኩ ንስኻትኩም ድማ እንታይ ግበሩ? ንዓይ ምሰሉ ኢልዎ። ሕጂ ኣብ ምድሪ ክንግለጽ ከለና ነቲ በዓል ሓቂ ክንመስል እዩ ኣምላኽ ዝደለየና። ነቲ በዓል መን? ሓቂ፣ ንክርስቶስ እንታይ ክንገብር? ክንመስል እዩ ዝጸውዓና ማለት። ስለዚ ሓቂ ማለት ጽድቂ ማለት እንድዩ፣ ቁኑዕ ምግባር እዩ። ስለዚ እንታይ ክብል ደልየ? ህይወት ክርስትና ናብ ሓቂ ክንልወጥ ኣምላኽ ይደለየና እዩ። ስለዚ እንታይ ንብል ኣለና? ኣብ መገዲ ሓቂ እንታይ ኣሎ? ኣብ መገዲ ሓቂ እንታይ ኣሎ? ጽድቂ ኣሎ። እዚኣ ክገድፋ? ኦኬ። እሺ። ካብ ድምፀይ እኮ እሳ በርቲዓትኒ። እሺ። ኦኬ፣ እግዚኣብሔር ይባረክ። ኢየሱስ ጎይታ እዩ። ኣምላኽና እሙን እዩ። ኣምላኽ ጻድቕ እዩ። ስለዚ እንታይ ንብል ኣለና? ብሓቂ እንታይ ንግበር? ንለወጥ። ኣብ ሓቂ ድማ እንታይ ንግበር? ንጽናዕ። ኣብ መገዲ ሓቂ እንታይ ንግበር? ንመላለስ። እግዚኣብሔር ዝደልየና ነገራት እንተ ደኣ ሃልዩ ኣብ ሓቂ እንታይ ግበሩ? ጽንዑ። እዚ ግዜ እዚ ድማ፣ እዚ ዘበን እዚ ድማ ኣብ ሓቂ እንተ ደኣ ክንጸንዕ እንተ ዘይክእልና ኣዝዩ ሓደገኛ ግዜ እዩ። ኣዝዩ ተኣፋፊ ግዜ እዩ ማለት ንሪኦ ስለ ዘለና ማለት እዩ። ስለዚ ኣብ በዓል ሓቂ ዘለና ሰባት፣ ስለዚ ኢሎ ኣብ ወዲ የሱስ ክርስቶስ ኢና ዘለና። ምህላውና ኣብ ክርስቶስ እንተ ደኣ ሃልዩ ምዃኑ እንተ ደኣ ፈሊጥና፣ ኣነ ንስኻትኩም ህይወትና ሲ ኣብ ሰማይ እንታይ ገይራ ኣላ ኢልዎ? ተሰዊራ ኣላ። ኣበይ? ኣብ ክርስቶስ እንታይ ገይራ ኣላ? ተሰዊራ ኣላ። ስለዚ እቲ ዝተሰወረት ኣብ ህይወትና ኣብ ክርስቶስ፣ ኣብ በዓል ሓቂ ዝተሰወረት ክንገሃድ ከለና፣ ኣብ ስራሕና፣ ኣብ ህይወትና፣ ኣብ ናብራና፣ ኣብ ገዛና፣ ኣብ ኩሉ ነገራትና ብምንታይ ንመላለስ? ብሓቂ፣ ብጽድቂ። ስለዚ ሰብ ኣብ ሓቂ ዝመላለስ ሰብ እንተ ደኣ ሃልዩ ንሱ እንታይ ክገብር እዩ? ሓሩር በርቲ እዋይ። ርእየ ኤሲ ተወላእቲ እንተይራ ሓሩር በርቲ ኣላ። 90 ገለ እያ በፂሓ ዘላ። ስለዚ ዋላ መካይና ናይ ቬጋስ ይስሐቅ ሓወይ ክትሪኦ ኢኻ። ታክታክ እዩ ዝብላ። እግዚኣብሔር ይባርካ፣ ስዒሩኒ ኣሎ። ኦኬ፣ ተባረኹ። እሺ፣ ኣምላኽ ይባረኽ። ስለዚ እንታይ ክብል ኣለኹ? ኣብ ሓቂ ክንመላለስ፣ ሓቅኻ እንታይ ትገብር እያ? ትዕደግ እያ። ትዕድጋ ኢኻ። ትሸጣ እያ። ትዕድጋ ኢኻ። ምዕዳግን ምሻጥን ንፈልጦ ነገር እዩ። ከይድካ ሓደ ነገር ትህብ፣ ቅያርኻ ሒዝካ ትመጽእ ማለት እዩ። ስለዚ ኣብዚ ግዜ እዚ ሓቂ ዝኾነ ነገራት ክንዕድግ ኣምላኽ ይደልየና እዩ። ሓቀኛ ዝኾነ ነገራት። ዋላ ምሳሌ 23 እንታይ ይብሎ? 23 እንታይ ይብል? ንሓቂ እንታይ ግበራ? ዓድጋ እሞ ኣይትሽጣ። ንሓቂ እንታይ ግበራ? ዓድጋ። ነገር ግና እንታይ ትግበራ? ኣይትሽጣ። ንኻልእ እንታይ ትሃባ? እቲ ሓቂ ዝዓደግካያስ እንታይ ትግበር ኣላ? ኣይሃሊፍካ ኣይትሃባ። ዓቅባ፣ ሕዛ። ደሓር እንታይ ኢሎ? ንጥበብን ተግሳጽን ኣእምሮኻ ሓልዋ ኢሎ። ንጥበብን ተግሳጽን ኣእምሮኻ ኢሉ፣ ኣቦ ጻድቕ ብዙሕ ይሕጉስ ኢሎ። ስለዚ እንታይ ይብደል ኣለኹ? ንሓቂ እንታይ ግበራ? ዓድጋ። ስለዚ ክንዕድጋ ንደሊ ዘለና ግዜ ሰዓት እዩ። እቲ ሓቂ ክንዕድጎ። ሓቂ ኣበይ ኣሎ? ኣብ ክርስቶስ ኣሎ። ሓቂ ኣበይ ኣሎ? ኣብ ቃል ኣምላኽ ኣሎ። ስለዚ ኩሉ ህይወትና፣ ህይወት ክርስትና ብሓቂ ክንግለጽ ኣምላኽ ይደልየና። ሽምና ካልእ፣ ናብራና ካልእ ክኸውን ኣምላኽ ኣይደልዮን እዩ። ከምቲ ናትና ሽምና፣ ከምቲ ንሱ ኣብ ሰማይ ኣብ ዙፋን ህይወትና ኣብ ክርስቶስ ተሰዊራ ዘላ ህይወት ከማ ጌርና እንታይ ንግበር? ንመላለስ። ብሓቂ እንታይ ንመላለስ? ንገሃድ። ኣብ ማእከል እዚ ንነብረሉ ዘለና ቦታ፣ ኣብ ማእከል እቲ ሕብረትና፣ ኣብ ማእከል ስድራና፣ ኣብ ማእከል ደቅና፣ ኣብ ማእከል ሓዳርና እንታይ ንግበር? ብሓቂ ንመላለስ። እግዚኣብሔር ዝደልዮ ነገራት እንተ ደሓልዩ ድማ እንታይ እዩ? ሓቂ ክንመላለስ። ስለዚ ኣብ መገዲ ሓቂ እንታይ ኣሎ ንብል ኣለና? ጽድቂ ኣሎ። ኣብ መገዲ ሓቂ እንታይ ኣሎ? ህይወት ኣሎ። ኣብ መገዲ ሓቂ እንታይ ኣሎ? ሰላም ኣሎ። ሰላም ናይ ህይወትና፣ ሰላም ናይ ቤትና፣ ሰላም ናይ ቤተ ክርስቲያንና፣ ሰላም ናይ ህዝብና ክህሉ እንተ ደኣ ኮይኑ ኣብ ሓቂ እንታይ ንግበር? ንመላለስ። ሓዳርና ክጥዐይ እንተ ደኣ ኮይኑ እንታይ ንግበረሉ? ኣብ ሓቂ እንመላለስ። ኣብ ጎደና ሓቂ ጥራይ እንመላለስ። ስለዚ እቲ ዝለበስናዮ ሓቂ፣ እቲ ዝተኸደናዮ ሓቂ፣ እቲ ዝተቐበልናዮ ሓቂ፣ ነቲ ክርስቶስ ዝተቐበልናዮ መገዲ ብሓቂ ድማ ህይወትና እንታይ ንግበረላ? ነንጸባርቓ። ስለዚ ኣምላኽ ዝደልዮ ሰዓት ኣብዚ ግዜ ክንዕድጎ ንደሊ መገዲ ንፍለጥ። ኣበይና ንዕድግ? ኣበይና ንሽምት? ስኢልካ እንታይ ትገብር ነኻ? ኣይትዕድግ ነኻ። ኣይናይ ዘዋጻእካ ትፈልጥ ኢኻ። ኣይናይ ዘየዋጻእካ ትፈልጥ ኢኻ። ስለዚ ንዕድጎ፣ ብፍላይ ድማ ንሰምዖ ነገራት እንታይ ንግበር? ሕጂ ምስ ብፍላይ እዚ ብቐዳማይ እንታይ ነርስ፣ እዚ ሶሻል ሚድያ ሳንታ ሰራቂ ባይ፣ ሰራቂስ ኣብዛ ጅባና ኣትዩ ገለ ይብል ነይረ። ምክንያቱ ሶሻል ሚድያ እንታይ ገይርናስ በቃ ይሰርቀ፣ በቃ ኩሉ ነገር፣ ሓደ ነገር ይመጽእ፣ ነገር ይመጽእ። ሕጂ ዋ፣ እንታ ዝሰራቀስ በቃ ኣብቲ ኣፍ ደገ በቃ ኣብቲ ኣብ ጅባይ ሒዘ ዝኸይድ ካብል። ምክንያቱ ኣብ ጅባ ሒዝካ ትኸይድ ትሰራቅ። ሕጂ ኩሉ ነገራትካ እንታይ ይገብሮ? ይሰርቆ። ኩሉ ነገራትካ እንታይ ይገብሮ? እንዳሰረቆ ይወፅእ። ካብ ቤትካ እንዳውፃእካ ይኸይድ፣ ካብ ደቅኻ እንዳውፃእካ ይኸይድ፣ ካብ ሓዳርካ፣ ካብ ቤተ ክርስቲያንካ እንታይ እንዳገበረካ እንዳመፀ? እንዳውፃእካ ይኸይድ። ስለዚ እንታይ ኢሎ? እቲ ሓቂ ክንዕድጎ ንደሊ ነገራት ኣበይና ንዕድግ ክንፈልጥ ኣምላኽ ይደልየና እዩ። ኣበይናይ እቲ ሓቂ ኣሎ? ሓቂ መን እዩ? ብፍላይ ህዝቢ ኣምላኽ ድማ ኣብ ቃል ኣምላኽ ክንተኩር ኣምላኽ ይደልየና እዩ። ነቲ ሓቂ ክንፈትሾ። ምክንያቱ ቃል ኣምላኽ ኩሉ እንታይ እዩ? ጽሩይ እዩ። ስለዚ ንዕድገሉ ወይ ከዓ ክንሰምዓሉ ንኽእል ነገራት ኣምላኽ ኣጸቢቑ በዚ ግዜ እዚ ይደልየና ማለት እዩ። ዓድግዎ። ክትዕድግዎ እንተ ደኣ ኮይንኩም እንታይ ይሓተካ እዩ? ግዜ ይሓተካ እዩ፣ ዋጋ ይሓተካ እዩ። ስኢልካ እንታይ ትገብሮ ነኻ? ኣይትዕድጎ ነኻ። ዝኾነ ንብረት ክትገዝእ እንተ ደኣ ኮይንካ ገንዘብ ሂብካ ኢኻ ትህቦ፣ ዋጋ ሂብካ ኢኻ ትቀያየር ማለት እዩ። ስለዚ ዋጋ ሂብና እንታይ ንግበር? ሓቂ ንዓድግ፣ ብሓቂ ድማ ንመላለስ፣ ብሓቂ ድማ ንገሃድ። ብዘይ ሓቂ ድማ እንታይ ኣሎ ማለት እዩ? ሞት እዩ ዘሎ። ብዘይ ሓቂ ድማ እንታይ ኣሎ? ስለዚ ቃል ኣምላኽ እንታይ ኢልዎ? ኢየሱስ ክርስቶስ መገድን ሓቅን ህይወትን ኢልዎ። ስለዚ ሰብ ሓቂ እንተ ደኣ ዘይብሉ ኣብ መገዲ እንታይ ኣሎ ማለት እዩ? ኣብ መገዲ ሞት ኣሎ። ሓቂ እንተ ዘይብሉ እንታይ ኣብ መገዲ እንታይ ኣሎ? ኣብ መገዲ ጸልማት ኣሎ። ሓቂ እንተ ዘይብሉ ኣብ መገዲ እንታይ ኣሎ ማለት እዩ? ኣብ ጥፍኣት እዩ ዘሎ። ሰብ ኣብ መገዲ ሓቂ እንተ ደኣ ዘይተመላሊሱ፣ መገዲ ሓቂ እንተ ደኣ ዘየለ፣ ብዙ ነገራት ምፍራስ ክመጽእ እዩ። ነገራት ዝፈርሱ ሓቂ ምስ ዝጎደለ እዩ። ሓቂ እንዳጎደለ ምስ መጸ፣ ሓቂ እንዳጠፍአ ምስ መጸ እንታይ ይመጽእ? ምፍራስ ይመጽእ፣ ዕንወት ይመጽእ፣ ውድቀት ይመጽእ። ስለዚ እንታይ ንብል ኣለና? ምጥዓይ ናይ ቤትና፣ ምጥዓይ ናይ ገዛ ርእስና፣ ምጥዓይ ናይ ቤተ ክርስቲያንና፣ ምጥዓይ ናይ ዘበንና ክንከውን እንተ ደኣ ኮይና ብሓቂ እንታይ ንግበር? ንገለጽ። ብሓቂ ንመላለስ። ንሓቂ ንዓድጋ። እቲ ንሰምዖ ነገራት እንታይ እዩ? ሓቅነቱ እንታይ እዩ? ምክንያቱ ዮሃንስ ክዛረብ ከሎ እንታይ ኢሉ? እቲ ዝረኣኽዎ፣ እቲ ዝሰማዕኽዎ ብኢደይ ከዓ ንኦ እየ ዝነግረኩም ዘለኹ። ምክንያቱ እንታይ ኣይኮነን? ብቐዳማይ ሰንበት ኣብዚ ንዛረብ ኣብ ዝኾነ ጌም ነይራትና። ሓንቲ ዘረባ ኣምፂኻ ሳብ ተብፅሓያ ተባሂሉ፣ መቸስ ያው ኣነ ካ ጥውይ ኣቢለ ኣብቲ ሓንቲ ዘረባ ጠውያስ፣ ኣብታ ካ ተጠውያ ካ ኸይዳ፣ ኣብታ ካ ተጠውያ ኸይዳ፣ ሓቂ ካ ደይ ኢላ ኸይዳ። እታ መወዳእታ ሕጂ ረይዎ። ሕጂ ዮሃንስ ክዛረብ ከሎ እንታይ ኢልዎ? ነቲ ዝረኣኽዎ ኢልዎ፣ ነቲ ዝሰማዕኽዎ። ሕጂ ነቲ ዝጠዓምናዮ ነገራት፣ ንክርስቶስ ዝጠዓምናዮ ሓቂ እንታይ ንግበር? ንዛረብ፣ ንንገረሉ፣ ነውርየሉ፣ ውዕለት ኣምላኽ ንንገር፣ ሓቂ ንንበር ብሓቂ። ስለዚ ጽድቅና ኣብ ማእከል እቲ ሕብረተሰብ ክግለጽ፣ ጽድቅና ኣብ ኩሉ ነገራት ክገሃድ እንተ ደኣ ኮይኑ፣ ብሓቂ ዝመላለስ ሰብ ንሱ እንታይ እዩ? ልዕል ክብል እዩ። ኣምላኽ ከኽብሮ እዩ። ስለዚ ኣምላኽ ከኽብረና እንተ ደኣ ኮይኑ፣ ኣምላኽ ክብሩ ክገልጽ እንተ ደኣ ኮይኑ፣ ብመገደና ሓቂ እንመላለስ። ምኽንያቱ ኣብ ቤት ካልእ፣ ኣብ ደገ ካልእ ኣይንኹን። ኣምላኽ ዝደልዮ ኣብ ቤት ኣምላኽ ሓቂ፣ ኣብ ደገ ሓቂ፣ ብመገዲ ሓቂ ዝመላለስ። ሓቂ ማለት ጽድቂ እዩ። ነገራት እንተ ደኣ ክበላሾ እንተ ደኣ ዲኻ፣ ኖ ክትብሎ ከለኻ ሓቂ እዩ። ጽድቂ ምግባር ማለት እዩ። ስለዚ ኣምላኽ ሓንቲ ነገር ይደልዮ ነገር እንተ ደኣ ሃልዩ፣ በዚ ግዜ እዚ ብሓቂ ህዝቢ ኣምላኽ ክመላለስ ኣምላኽ ይደልዮ እዩ። ብቅንዕና፣ ብሓቂ፣ ብጽድቂ፣ ብመገዲ ጎደና ሓቂ ክኸይድ ኣምላኽ ይደልዮ እዩ። ስለዚ እግዚኣብሔር ክፍትሸና ከሎ፣ እግዚኣብሔር ክርእየና ከሎ፣ ኣብ ጎደና እንታይ ኣለና? ኣብ መገዲ እንታይ ኣለና? ጽድቅና ዝፍለጥ ኣብ መገዲ ሓቂ እንተ ደኣ ሰብ ኣብ መገዲ ሓቂ እንተ ደኣ ሃልዩ፣ ጽድቁ ኸ ይገሃድ። ኣብ መገዲ ሓቂ እንተ ደኣ ሃልዩ፣ ሰላሙ ይበዝሕ። ሰላም ናቱ ጥራይ ደይኮነ፣ ሰላም ናይ ብዙሓት እንታይ ይገብር እዩ? የበዝሕ እዩ። ምኽንያቱ ሓቀኛ ሰብ፣ ቅኑዕ ሰብ፣ ጻድቕ ሰብ እንተ ደኣ ነጊሱ፣ መሬት እንታይ ትኸውን ኢልዋ? ሰላም ትኸውን ኢልዋ። ስለዚ ኣብ ዝኣተኹሞ ኣቲና እግዚኣብሔር ዝደልዮ ነገራት እንተ ደኣ ደልዩ፣ መገዲ ጽድቂ ክንመላለስ፣ መገዲ ሓቂ ክንመላለስ እግዚኣብሔር ይደሊ። ኣብ ቀዳማይ ጴጥሮስ ከንብባ እየ። ቀዳማይ ጴጥሮስ ምዕራፍ 1 22 23 እንታይ ኢልዎ? ብህያው ንዘለኣለም ብዝነብር ካብ ቃል ኣምላኽ ካብ ዘይጠፍእ ዘርኢ እምበር ኢልዎ፣ ካብ ጠፋኣይ ዘርኢ ኣይኮንኩም ከም ብሓድሽ ተወለድኩም። ስለዚ ምውላድና እንታይ ኣይኮነን ማለት እዩ? ካብ ጠፋኣይ ዘርኢ ኣይኮናን ተወሊድና። ኣነ ንስኻትኩም ነቲ ዝፈለጥናዮ ሓቂ ክርስቶስ ንሱ እንታይ እዩ? ካብ ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጠፋኣይ ዘርኢ ኣይኮንኩም ከም ብሓድሽ ተወለድኩም። ንሓቂ እናተኣዘዝኩምዋ። ንመን እንዳተኣዘዝኩምዋ? ንሓቂ እንዳተኣዘዝኩምዋ። ግብዝና ብዘይብላ፣ ንዘይብላ ፍቕሪ ኣሕዋት ንነፍሲ ወከፍኩም ኣጥርዩ። ብንጹህ ልብኻ ንሓድሕድኩም ብሓቂ እንታይ ግበሩ? ተፋቐሩ። ግብዝና ብዘይብሉ። ግብዝና ንፈልጦ ኢና፣ ምሽ? ግብዝና ማለት ዝተኸወለ ነገር ማለት እዩ፣ ምሽ? ክውል ነገር። ሓደ ሓደ ግዜስ ቁስሊ ገብዙ ትብሎ። ምኽንያቱ ውሽጡ ኖርማል ይመስል፣ ኣብ ውሽጡ፣ ደጊኡ ኖርማል ይመስል፣ ኣብ ውሽጥኻ ኸ እንታይ ይኸውን? ብጣዕሚ ተበሊዑ ይጸንሕ። እዚ ቁስልስ ገቢዙ ከይኮን ትብሎ እሞ ይጨድዎ ሽኡ። ጨዲዶም እንታይ ይገብርዎ? ነቲ ኣብ ውሽጢ ዘሎ የውጽእዎ። ብፍላይ ሓደ ሓደ ግዜ ይግብዝ እዩ ኣብ ኣካላትካ ገለ ቁስሊ። ኣብ ውሽጢ ገለ ይኸውን፣ ኖርማል ትሪኦ ከለኻ ኖርማል ይመስል ማለት እዩ። ስለዚ እንታይ ትገብሮ? ጨዲድካ ተወጽኦ ነቲ ኣብ ውሽጢ ዘሎ። ሕጂ እንታይ እዩ? እንታይ ማለት እዩ? ብፍላይ ህዝቢ ኣምላኽ ክፈልጦ ዝግብኦ ነገራት ወይ ድማ ክንመላለሶ ዝግብኣና ካብ ግብዝና ሓራ ክንወጽእ ኣምላኽ ይደልየና እዩ። ካብ ግብዝና ንሓቂ እንዳተኣዘዝኩሞ ኢሎም፣ ግብዝና ንዘይብላ ፍቕሪ ኣሕዋት ነፍሲ ወከፍኩም ኣጽርዩ ኢልዎም። ኣብ ነፍሲ ወከፍና ዘሎ ነገራት፣ እግዚኣብሔር ዝደልዮ ነገራት እንታይ እዩ? ብዘይ ግብዝና ብሓቂ ክንመላለስ እግዚኣብሔር ይደሊ እዩ። ብሓቂ እንተ ደኣ ኮሪኻሉ፣ ኮሪኻሉ ዋላ ሓንቲ ካብ ግብዝና። ምኽንያቱ ይሁዳ እንታይ ገይርዎ? ብግብዝና ገይሩ እዩ እንታይ ገይርዎ? ብምስዓም ገይሩስ እንታይ ገይርዎ? ንወዲ ሰብ ግን ብምስዓም እንታይ ትገብሮ ኣለኻ ኢልዎ? ተትሕዞ ኣለኻ ኢልዎ፣ ትሸጦ ኣለኻ ኢልዎ። ነገር ግን ኣብ ውሽጡ እንታይ እዩ? ከተሕዞ እዩ መጺኡ። ግን ግብሩ ግን እንታይ እዩ? ብምስዓም እዩ። ሕጂ ኣብ ነንሕድና ዘለና እግዚኣብሔር ክብሩ ክገልጽ እንተ ደኣ ኮይኑ ካብ ግብዝና ሓራ ንውጻእ። ዝተኸወለ ውሽጢ በቃ ብሓቂ እንታይ ንግበረሉ? ነገራትና ንፈውሰሉ። እግዚኣብሔር ዝደልዮ ነገራት ድማ ፈውሲ ኣብ ቤትና፣ ፈውሲ ኣብ ሕብረትና፣ ፈውሲ ኣብ ህዝብና ክመጽእ እንተ ደኣ ኮይኑ ካብ ግብዝና ሓራ ንውጻእ። ግብዝና ዘይብሉ ህይወት ንመላለስ። ስለዚ እንታይ ኢልዎ? ንሓቂ እንዳተኣዘዝኩም ኢሎም፣ ንሓቂ ንተኣዘዞ። ምዕዛዝ የዘይካ እዩ። እግዚኣብሔር ዝበለካ፣ ሕጂ ሓደ ሓደ ግዜ፣ ብዙ ግዜ ይብሎ፣ ሓቂ ብዘይ ፍቕሪ ብዙ እንታይ ኣይኮነትን። ዳዊትስ እንታይ ኢልዎ? ዳዊትሲ ምስ ዘመወሲ ናታን እንታይ ኢልዎ? ኣብ ዳዊት መጺኡ እንታይ ኢልዎ? ኦ ዳዊት ኢልዎ። ኦ ዳዊት፣ ኣብቲ ስኻ ትገዝኦ ግዝኣትሲ እንታይ ኢልዎ? ሓደ ድኻን ሓደ ሃብታም ነበረ ኢልዎ። ርእይዎ፣ ሓቂ ብፍቕሪ። እቲ ሃብታም ድማ እንታይ ኢልዎ? ብዙ ጥሪት ነይርዎ፣ እቲ ድኻ ድማ ሓንቲ ጥሪት ነይራቶ ኢልዎ። ነገር ግን ኢልዎ፣ እቲ ሃብታም ጋሻ ምስ መጾ እንታይ ገይሩ ኢልዎ? ካብቲ ናቱ ገዲፉስ ነታ ድኻ እንታይ ገይርዎ? ሓደ ጥሪት ወሲዱስ ነቲ ጋሻ ኣንጊድዎ ኢልዎ። ነዚ ነገር እዚ እንታይ ንስኻ ምገበርካዮ ኢልዎ። ዳዊት ድማ እንታይ ገይሩ? ኣነ ኣብ ዝገዝኣሉ ግዝኣተይ ከምዚ ዓይነት ክፉእ ዝገብር ሰብ ኣሎ? ከምዚ ኣሎ ኢልዎ። እዚ ሰብ እዚ እንተ ደኣ ኣነ ኣብ ዘመሓዳድረሉ ዘለኹ ቦታ እንተ ደኣ ሃልዩስ እንታይ ይግብኦ እዩ? ሞት ይግብኦ ኢልዎ። ርእይዎ፣ ሓቂ ብፍቕሪ። ናታን ከ እንታይ ኢልዎ? ኦ ዳዊት፣ ደይ ንስኻ ኢኻ ኢልዎ። ሕጂ ሓቂ ስለ ዘለካ ኣይኮንካን ንሰብ ሓራ ተውፅኦ። ሓቂ ብፍቕሪ ሒዝካ። ወንጌል እውን ሓቂ ክንነግር፣ ንክርስቶስ ክንነግር እንተ ደኣ ኮይና ብፍቕሪ ክንድርኽ ኣለና። ብዘይ ፍቕሪ ኩሉ እንታይ እዩ? ከንቱ እዩ። ስለዚ ናታን እንታይ ዝገበሮ ነገራት? ሓቂ ርእዩ እዩ። ካብ ኣምላኽ ዝሰምዖ ድምፂ ኣለዎ። ዳዊት እንታይ ከም ዝገበረስ ምንም ሕቶ የብሉን። ሰሚዕዎ እዩ፣ ካብ ኣምላኽ ሰሚዕዎ እዩ፣ ምንም ሕቶ የለን። ነገር ግና ነቲ ዝሰምዖ ነገራት ምጽ ኢሉ፣ "ንስኻ ከምዚ ከምዚ ጌርካ" እንተ ዝብሎ ነይሩ፣ እንታይ ምገበሮ? እንታይ ምገበሮ? እንታይ ምገበሮ? ምቐተሎ ነይሩ። ምኽንያቱ፣ "ንስኻስ ከምዚ ጌርካ ንጉስ ኢኻ" ገለ ኢሉ እንተ ሓቂ እዩ። ትኽክል እዩ፣ ሓቂ እኮ እዩ። ንዳዊት ግና ናብ ምንታይ መእተዎ ነይሩ? ካብ በደል ናብ በደል መእተዎ። ሓደ ሓደ ግዜ ሰባት ሓቂ ስለ ተዛረብኩሞም ናብ ካልእ በደል ተእትዎም ኢኹም። ነእትዎም ኢና። ሓቂ፣ በቃ ሓቂ የምጽያ። እንታይ ይብሎ? "ሓቂ ተዛሪበ የለ፣ እንተደልዩ ኣጸፍ ይበል" ይብለካ። ኣጸፍ ክብል ኣይትንገሮ። ንገሮ፣ ክምለስ ንገሮ፣ ክፍወስ ንገሮ፣ ክዝነን ንገሮ። እምበር ክስበረልካ ኢልካ ኣይትንገሮ። ክጠፍኣልካ ኢልካ እንታይ ትግበሮ? ኣይትንገሮ። ውሽጥኻ እንታይ ግበሮ? ሓቂ እንተ ደኣ ሃልዩ፣ ክሰርቕ እንተ ደኣ ርኢኹሞ፣ ክሰርቕ እንተ ደኣ ርኢኹምኒ፣ ብሓቂ እንታይ ግበርዎ? ብሓቅን ብፍቕሪ እንታይ ግበርዎ? ንገርዎ። ስለዚ ናታን እንታይ ኢልዎ? ብሓቂ መጀመርታ ብፍቕሪ ሒዝዎ፣ ደሓር ግን እንታይ ገይርዎ? ነቲ ሓቂ ኸ ነጊርዎ። ዳዊት ድማ ናብ ምንታይ መጺኡ? ናብ ንስሓ መጺኡ። በደልኩ ኢሉ ኸ ናበይ መጺኡ? ናብ እግሪ ኣምላኽ ወዲቑ። እግዚኣብሔር ድማ ነታ ቤት እቲኣ ፈውሲ ኮይንዋ። ስለዚ ንምድርና ፈውሲ ክንከውን፣ ንኣሕዋትና ፈውሲ ክንከውን ሓቂ ብፍቕሪ ንዛረበሉ። ሓቂ ዘለና ሰባት ጥራይ ዘይኮናስ ፍቕሪ ዘለና፣ ሕቖና ፍቕሪ ዘለዎ ክኸውን ኣለዎ። ምኽንያቱ ክንሓቕፎ ከለና፣ ሓቂ ክንሓቕፎ ከለናስ ብውሽጢ ብድሕሬና ከ እንታይ ክህሉ ኣለዎ? ፍቕሪ ክህልዎ ኣለዎ። እንዳሓቐፍካዮ ከርእየካ ኣይትበሎ። እንዳሓቐፍካዮ እንታይ ገብሮ? ሓደ መዓልቲ እንታይ ክገብረካ ኣይትበሎ። ምስ ሓቐፍካዮ ብድሕሬኻ እንታይ ይኹን? ፍቕሪ ይሃሉ። ብፍቕሪ ንሕቐፎም፣ ብፍቕሪ ኸ ንመላለስ። ስለዚ እንታይ ኢሎ? ብሓቂ ክንልወጥ ኣምላኽ ይደልየና እዩ። ኣሕዋተይ፣ ብሓቂ ንለወጥ። ስለዚ ካብ ግብዝና እንታይ ግበር ኢልዎ? ርሓቑ። ፈውሲ ኣብ ማእከልና ክልቀቕ እንተ ደኣ ኮይኑ፣ በቃ ዝኾረኻሉ ኮሪኻሉ፣ ምንም ጸገም የብሉን። እዚኦም ዓዲ ደስ ዝብሉኒ እዮም። ሓደ ሓደ ግዜ እንተኾርዮም የርእዩኻ እዮም። ኣይ፣ እንደገና ኸ ገለ ሲስተሞም ካሎ እንዳሰሓቁስ ጧ የብሉኻ፣ ዋይ ትብል ሽው። ምኽንያቱ፣ ብፍላይ ምኩራት እዮም። እዚኦም ጸለምቲ ቁጥዖም ይገልጹ እዮም፣ ው ይብሉኻ እዮም። እቶም ጸዓዱ ኸዓ ውሽጦም እዮም ዘእትዎ፣ ማለት ይስሕቁኻ እዮም፣ ይብልዎ። ኣታ ለሚድናዮ እኮ ኢና። ሓደ ሓደ ግዜ እኳ ሰሓቓ እኮ ኣብዚ ዓዲ እኮ ኣልሚዶምና እዮም። ትራይ ትብል። እወ፣ ሲልካ፣ ትራይ ትብል። ሕጂ ምስ ግዜ እንታይ ትገብሮ? ምስ ግዜ እንዳለመድካ እዩ ትመጽእ። ዋላ ንሓውካ ሰላም ክትብሎ ከለኻ፣ ኢልካ ትኸይድ። ሕጂ ኣምላኽ ካብዚ ከውፅኣና ይደሊ ማለት እዩ። ስለዚ ብሓቂ ነፍቅሮም፣ ብሓቂ ድማ እንታይ ንግበረሉ? ስምዒትና ንግለጸሉ፣ ብፍቕሪ ግና ንንገረሉ። ስለዚ እግዚኣብሔር ዝደልዮ ነገራት ካብ ግብዝና ክንወፅእ ኣምላኽ ይደልየና እዩ ማለት እዩ። ስለዚ ኣብ መገዲ ጽድቂ፣ ኣብ መገዲ ሓቂ ሰብ ዝመላለስ ሰብ ብሓቂ ሓቂ እንታይ ግበሩ? ተጋሃዱ። ኣብ ማእከል ሕብረትኩም፣ ኣብ ማእከል ስራሕኩም ብሓቂ ንፍለጥ ሰባት ንኹን። ስለዚ እቲ ሓቂ ዝገብር እንታይ ንብል ኣለና? ጽድቂ ዝገሃድ፣ ብጽድቂ ዝምምን። ኣብ ስራሕኻስ ሓቀኛ እንተ ደኣ ኮይንካስ ንግዚኡ መሪር ክኸውን ይኽእል እዩ። ንግዚኡ እንታይ ክገብር ይኽእል እዩ? ኣዝዩ ከባድ ክትከውን ትኽእል እያ። ነገር ግና ጽድቅኻ ሽምካ እንታይ ይገብሮ እዩ? ኣምላኽ ልዕል። ስለዚ እግዚኣብሔር ክፍውሰና እንተ ደኣ ኮይኑ ብጽድቂ ብሓቂ ሂደና ማለት እዩ። ኣብ መወዳእታ ከንብባ ዝደሊ ያዕቆብ 1:18 እንታይ ይብል? በኹሩ ፍጥረቱ ምእንቲ ክንከውን ኢሉስ እዩ ከም ፍቓዱ ብቃል ሓቂ እንታይ ዝገበረና? ስለዚ በኹር ፍጥረቱ ምንታን ክንከውን ኢሉ ኣምላኽ ዝወለደና ብምንታይ እዩ? ከም ፍቓዱ፣ ከምቲ ድሌቱ። ባህጊ ኣምላኽ እንታይ እዩ? ብቃል ሓቂ እዩ ዝወለደና። ሕጂ ትውልድና እንታይ እዩ ማለት እዩ? ሓቂ እዩ። ምኽንያቱ ብክርስቶስ ብፍላይ ዝተወለደ ሰብ፣ ብሓቂ ዝተወለደ ሰብ ንሱ ክገሃድ ዘለዎ ነገራት እንታይ እዩ? ብጽድቂ እዩ። ብጽድቅና ክንገሃድ ዝግብኣና። ስለዚ እንታይ ኢልዎ? በኹር ፍጥረት ምእንቲ ክንከውን ኢሉ ከም ፍቓዱ ብቃል ሓቂ እንታይ ገበረና? ዝወለደና። ምውላድና እንታይ እዩ? ሓቂ እዩ። ስለዚ ኣብ ኩሉ እንተ ዳሪኹምዎስ ሓቂ ብሓቂ ብሓቂ እብለኩም ኣለኹም ይብሎ። ኣነ ናብ ኣቦይ ክኸይድ እየ፣ ብሓቂ እብለኩም ኣለኹ ይብለና። ኦ ኣምላኽ ይብልኻ፣ ንስኻስ በዓል ሓቂ ምዃንካ ምንታን እዚኦም ክፈልጡ ይብሎ። ንኣምላኽ እንታይ ይብሎ? ዋላ ቃል ኣምላኽ እንተ ደኣ ኢልኩሞ እግዚኣብሔር ክምህል ክርስቶስ ክዛረብ ከሎስ ሓቂ እዩ ዝብሎ። ብሓቂ ብሓቂ እብለኩም ኣለኹ፣ ብሓቂ ከም ዝብለካ ኣለኹ፣ ብሓቂ ከም ዝብለካ ኣለኹ ጥራይ እዩ ዝብሎም። ስለዚ ዋላ ንኣምላኽ የሱስ ክጽልይ ከሎ ኦ ኣምላኽ በዓል ሓቂ ኢልዎ። ኦ ኣምላኽ እንታይ ኢኻ? በዓል ሓቂ ንስኻ ምዃንካ ምንታን ክፈልጡ። ሕጂ ኣምላኽ ምዃኑ ምንታን ክፍለጥ፣ ኣብ ህይወትና ኣምላኽ ምዃኑ ምንታን ክፍለጥ በዓል ሓቂ ኮይና ንገለጽ። ብክርስቶስ ህይወት ኮይና ንገለጽ። ብኩሉ ነገራትና ብሓቂ ንመላለስ። እግዚኣብሔር ሓቂ ዝኾነ ክርስቶስ፣ ክርስቶሳዊ ህይወት ንንበር። ምኽንያቱ ቃል ኣምላኽ እንታይ ኢልዎ? እቲ ንዓይ ዝረኣየስ ነቦይ ረኣየ ኢልዎ፣ እቲ ንዓኹም ዝረኣየ ድማ ንዓይ ረኣየ ኢልዎ። ስለዚ እንታይ እዩ? ኣሎ እዩ። ኣነ ንክርስቶስ እንተ ደኣ መሲለ፣ ክርስቶስ ድማ ነቦይ ዝመስል። ስለዚ ንዓኹም ዝረኣዩስ ብርግጽ ንዓይ ከም ዝረኣዩ ኢልዎም። ስለዚ ሰባት ክርእዩና ከለዉ ሲ ብምንታይ መገዲ እዮም ዝርእዩና? ክርስቶሳዊ ህይወት እዮም ዝርእዩና። ብሓቂ ክርስቶስ ኣባሎ። ዳንኤል፣ ይስሐቅ፣ ኣቤነጎ ነቲ ክስገድ ዘይግብኦ ኣይንሰግድና ምስ በሉ እቲ ንጉስ እንታይ ኢልዎ? ብሓቂ ኢልዎም። ብሓቂ እቲ ንስኻትኩም ተምልኾ ኣምላኽስ እንታይ ኢልዎ? ህያው ኣምላኽ ኢልዎ። ስለዚ ኢልዎም ንኣምላኽ ዳንኤል፣ ይስሐቅ፣ ኣቤነጎ እንታይ ዘይገብር? ደይሰግድ ዘበለ እንታይ ክገብር እዩ? ነገራት ክሰግድ እንተ ደኣ ኮይኑ ብሓቂ ነግሃደሉ። እግዚኣብሔር ዝደልዮ ነገራት ንሱ እዩ። ኣምላኽ ፈውሲ ከምጽኣና። ምኽንያቱ ሓቂ እንዳጎደለ ምስ መጸ፣ ሓጥኻ ጭንቀት እንዳበዘ እዩ ዝመጽእ። ሓቂ እንዳቀነነ ምስ መጸ፣ ፍትሒ እንዳጎደለ እዩ ዝመጽእ። ፍትሒ ክጎደል እንተ ደኣ ጀሚሩ፣ ሓቂ እንታይ እንዳኾነት ትኸይድ ኣላ? እንዳቀነነት እያ ትኸይድ። ሓቂ እንዳቀነነ ክኸይድ ከሎ ትርእይዎ ኢኹም፣ ንሪኦ ዘለና እዩ። እንታይ ይመጽእ? ፍትሒ እንታይ ገበረ ይኸይድ? እንዳቀነነ ይኸይድ። ፍትሒ እንተዘየለኻ እንታይ ይመጽእ? ፍትሒ እንተዘየለ ድማ ጭንቀትን መከራን ይበዝሕ፣ ዓመፅካ ይበዝሕ። ስለዚ ህዝቢ ኣምላኽ ብሓቂ ኣብ ቅድሚ ኣምላክ ክንግሃድ ይደልየና እዩ። እቲ እግዚኣብሔር ዝደልዮ ህይወት፣ እቲ እግዚኣብሔር ዝበግሖ ነገራት፣ እቲ ዝተወለደናሉ መንነትና ንሱ ሓቂ እዩ። ብሓቂ ኢና ተወሊድና፣ ብክርስቶስ ኢና ተወሊድና። ንሱ እንታይ እዩ? ሓቀኛ ኣምላኽ እዩ። ንሱ እንታይ እዩ? ህያው ኣምላኽ እዩ። ንሱ እንታይ እዩ? ብርቱዕ ኣምላኽ እዩ። ስለዚ ኣብ ኩሉ ነጥፈታትና ብሓቂ ክንገሃድ ይደልየና እዩ። ክርስቶሳዊ ናብራ ዋላ ኩሉ ነገራትና ሓቂ፣ ጽድቂ ዘለና ሰባት። ስለዚ ብሓቂ እንተ ደኣ ተመላሊስና ኣብ ዙርያና ጽድቂ ክነግስ እዩ። ኣብ ዙርያና እንታይ ክነግስ እዩ? ጽድቂ ክነግስ እዩ። ፍትሒ ክነግስ እዩ። ሰላም ክነግስ እዩ። ምኽንያቱ ሰብ መጺኡ ብሓሶት እንታይ ይገብር እዩ? ንኣብነት ብሓሶት ከይዱ ንሰባት እንታይ ይገብሮም? ጥዕይቲ ዝነበረት ገዛ ፋሕ የብላ ምሽ? እንታይ የምጽእ ማለት እዩ? ሓሶት ኣንጻር እንታይ ይመጽእ ማለት እዩ? ዕንወት የመጽእ፣ ውድቀት የመጽእ። ብሓቂ ግና እንታይ ተመጽእ? ክትኸዱ ከለኹም ኣብ ኩሉ መገድኹም እንታይ ሒዝኩም ኪዱ? ሓቂ ሒዝኩም ኪዱ። ሓቂ እንተ ደኣ ሒዝኩም ኬድኩም ነታ ትረግጽዋ ቤት፣ ነታ ትኣትዋስ ገዛ እንታይ ክትከውን እያ? ሰላም ክትከውን። ሰላም ናይዛ ቤት እዚኣ ክበዝሕ እንተ ደኣ ኮይኑ በዓል ሓቂ ሰባት ኩኑ። በቃ ሓቀኛ ሰባት ኮይንኩም ኣምላኽ ክንመላለስ፣ ብፍላይ ድማ እዚ ዘበን እዚ ሓቂ ዝጠፍኣሉ ዘበን እዩ። ሓቂ እንተ ደኣ እንዳጠፍአ ውድቀትና ኸ እንታይ እንዳገበረ ክኸይድ እዩ? እንዳንቆልቆለ እዩ ድኸይድ። ስለዚ እግዚኣብሔር ክፍውሰና ዝደልዮ ነገራት ብሓቂ ክንመላለስ ኣምላኽ ይደልየና ማለት እዩ። ኣብ ዘካርያስ 8 እንታይ ኢሉ? ኣብ ዘካርያስ 8:3 እንታይ ኢሉ? ኣነ ኣብ ጽዮን ክመላለስ፣ ኣብ ማእከል የሩሳሌም ከኣ ክነብር እየ። ንየሩሳሌም ድማ ከተማ ሓቂ ክትስመ፣ እቲ ከረን እግዚኣብሔር ጎይታ ሰራዊት ከኣ ቅዱስ ከረን ክስመ እዩ ይብል እግዚኣብሔር ኢልዎ። እንታይ ኢልዎ? ኣነ ኣብ ጽዮን ክመላለስ እየ ኢልዎ። ኣብ ማእከል የሩሳሌም ከኣ ክነብር እየ። ንየሩሳሌም ድማ ከተማ እንታይ ክገብራ እየ? ከተማ እንታይ ክገብራ እየ? ከተማ እንታይ ክገብራ እየ? ከተማ ሓቂ ክገብራ እየ። ኣምላኽ ናይ ሓቂ መግለጺ ይግበርና፣ ንኹላትና ይግበርና። ስለዚ እንታይ ኢልዎ? ንከተማ ኢየሩሳሌም እንታይ ክገብራ ኢልዎ? ንየሩሳሌም ድማ ከተማ ሓቂ ክገብራ ኢልዎ። ከተማ ሓቂ ኮይና እንታይ ክትገብር እያ? ክትስመ እያ። ወርያ ኩሉ እንታይ ክኸውን እዩ? ናይ ሓቂ ከተማ እያ ክበሃል እዩ። ሽኡ ንሱ እንታይ ክኸውን ኢልዎ? ንሱ ድማ ኢልዎ፣ እቲ ከረን እግዚኣብሔር ጎይታ ሰራዊት ከኣ ቅዱስ ከረን ክስመ ኢልዎ። ሽኡ ረእዮ፣ እቲ ሓቂ ክስመ ከላ ኢየሩሳሌም፣ እቲ ከረን ድማ እንታይ ክኸውን እዩ? ቅዱስ ከረን ኮይኑ ክስመ ኢልዎ። ስለዚ ከተማ ናይ እግዚኣብሔር ሓቂ ንስመይ ሰባት ክንከውን ኣምላኽ ይደልየና እዩ። ብሓቂ ናይ ኣምላኽ ሓቀኛ ሰባት ኢሉ ሰባት ክምስክረልካ ክኽእል ኣለዎ። ሽዑ ኣብ 16 እንታይ ኢልዎ? እቲ ክትገብርዎ ዝግብኣኩም ነገር እዚ እዩ። ነፍሲ ወከፍኩም ንብጻዩ እንታይ ግበሩ? ሓቂ ተዛረቡ። 16 እንታይ ኢልዎ? እቲ ትገብርዎ ዝግብኣኩም ነገር እዚ ኢልዎ፣ መጠንቀቕታ ኢልዎ። ነፍሲ ወከፍኩም ንብጻዩ እንታይ ግበሩ? ሓቂ ተዛረቡ። ኣብ ደጌታትኩም ከኣ ፍርድን ሓቅን ሰላምን ፍረዱ። ስለዚ እንታይ ኢልዎም? ነፍሲ ወከፍኩም ንብጻይኩም ሓቂ ተዛረቡ፣ ኣብ ደጌታትኩም ድማ ፍርድን ሓቅን ሰላምን ፍረዱ ኢልዎም። ከጠንቅቖም ከሎ እዩ ማለት እዩ። ስለዚ ኣሕዋተይ፣ እግዚኣብሔር ዝደልዮ ነገራት እንተ ደኣ ሃልዩ ንሱ እዩ። ኣምላክ ክፍውሰና ይደሊ እዩ። ኣምላክ ከጥዕየና ይደሊ እዩ። ስለዚ ከጥዕየና እንተ ደኣ ኮይኑ እንታይ ንገሃድ? ብሓቂ ንገሃድ፣ ብጽድቂ ንገሃድ። ስለዚ ሓቀኛ እንተ ደኣ ኮይንካ፣ ነቲ ክርስቶስ ኣባና ዘሎ ሓቂ ንኡ እንተ ደኣ ነንጸባርቖ ኮይና፣ መድሃኒት ክንከውን ኢና፣ ፈውሲ ክንከውን ኢና። እዛ ፈውሲ ዝሰኣነት ምድሪ ፈውሲ ክንኮና ኢና። እታ ትጭነቕ ዘላ ምድሪ እንታይ ክንኮና ኢና? ሰላም ክትከውን እያ። ስለዚ እንታይ ኢልዎ? ኣብ ጎደና ሓቂ ንመላለስ፣ ኣብ ጎደና ሓቂ ንኺድ። ኣብ ጎደና ሓቂ ሰላም ኣሎ። ኣብ ጎደና ሓቂ እንታይ ኣሎ? ጽድቂ ኣሎ። ኣብ ጎደና ሓቂ እንታይ ኣሎ? ሓቂ ኣብ ጎደና ኣብ ጎደና ሓቂ ንመላለስ። ኩሉ ህይወትና፣ ናብራና፣ ኣብ ቤትና፣ ኣብ ውሽጥና፣ ኣብ ኩሉ ነገራትና ብሓቂ ንግለጽ ሰባት ንኹን። እዚ ሓቂ እንታይ ኣይኮነን፣ ብኣንጻሩ እዩ። ሓቂ ዘይብሉ ሰብ እንታይ ክኸውን እዩ? ኣንጻሩ እዩ። ጽድቂ ይጎድል፣ ፍትሒ ይጎድል፣ ሰላም እዩ። ስለዚ ኣምላኽ ንዓይ ንዓኻትኩም ዝደልዮ ነገራት እንተ ደኣ ሃልዩ፣ ብጽድቅን ብሓቅን ክንመላለስ ይደሊ። ሓቀኛ ሰባት ንኹን። ፍቕሪ ዘለና ሰባት ንኹን። ከምቲ ዝበልኩኹም ናታን ሓቅን ፍቕርን ሒዙ ዝኸደ ኣብ መንጎ ኣሕዋትኩም፣ ኣብ መንጎ እቲ ዘለኹሞ ብሓቅን ብፍቕርን ተመላለሱ። ሹ ብፍቕሪ ጌርካ እንታይ ግበሮ? ሓቂ ጌርካ ተዛረቦ። ንሱ ክፍወስ እዩ፣ ንሳ ክትፍወስ እያ፣ ኣነ ክፍወስ እየ፣ ህዝብና ክፍወስ እዩ፣ ቤተ ክርስቲያና ክፍወስ እዩ። ሓቂ ብፍቕሪ ሕቕፍ ኣቢልካዮ ፍቕሪ ንገሮ። ድሕሪኻ ሓቅኻ ንገሮ። እዚያ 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 ኣላትካ እሞ እዚያ እዚያ ተጌርካያ ግን ንዓኻ ጽቡቕ ትብሎ። ድንጋጽኻ፣ ፍቕርኻ፣ ሽው ሓቅኻ ምስ ነገርካዮ፣ ከምቲ ንዳዊት ኣብ ንስሓ ዘእትዎ፣ ብሓቂ ነቲ ሰብ ኣብ ንስሓ እዩ ዘእትዎ። ኣብ ዓመፅ ኣየእትዎን እዩ። ምኽንያቱ ዳዊት በቲ ሰዓት እቲኣ ምስ ኩሉ ኣፅዋሩ ከሎ ናታን ኣይመገደሶን ነይሩ። እንታይ ምገበሮ? ሰይፍዎ ምበሎ። ንስኻ ቄናን፣ ንስኻ ጠዋይ፣ ንስኻ ከምዚ ዝገበርካ፣ ኩሉ ከለካ ኢሉ እንተዝነግሮ ነይሩ፣ እንታይ ምገበሮ ነይሩ? ኦ፣ መጺኻ ብክብረይ ምበሎ ነይሩ። ዳዊት ድማ ካብ በደል ናብ በደል ምኸደ ነይሩ። እግዚኣብሔር ድማ ምቐዘፎ ነይሩ። ነገር ግና ናታን ነዚ ነገር ስለ ዝፈልጥ፣ ንዳዊት ክኸስቦ ስለ ዝደሊ፣ ንዳዊት ከርብሖ ስለ ዝደሊ፣ ኣብ ካልእ ዓመፅ ከይኣቱ ስለ ዝደሊ፣ ብፍቕሪ ገይሩ እንታይ ገይርዎ? ነቲ ምኽሩ ገለጾ። ብፍቕሪ ገይሩ እንታይ ገይርዎ? ነገሮ። ብድሕሪ እንታይ ገይርዎ? እቲ ሓቂ ምዃ ነገሮ። እቲ ሓቂ ምስ ነገሮ ድማ ዳዊት ድማ እንታይ ገበረ? ተንበርከኸ ኢልዎ። ኣሕዋተይ፣ ንሰባት ክነንበርክኾም እንተ ደኣ ኮይንና፣ ናብ ሓቂ ማለት እየ፣ ናብ ገዛ ርእስና ደይኮነ፣ ናብ ክርስቶስ ክነንበርክኾም እንተ ደኣ ኮይንና፣ ፍቕሪ ዘለና ሰባት ንኹን። ሓደ ሓደ ግዜ ዋላ ወንጌልናስ ተጥፋጥፋ ኢልካ ወንጌል ስብኽ ኣቢልካዮም ትኸይድ። ኖ፣ ኖ፣ ኖ። ብፍቕሪ ንሓዞም። ብፍቕሪ ጌርና እንታይ ንግበሮም? ቀደም ብፍቕሪ ንሓዞም፣ ድሕሪኻ ነቲ ሓቂ ዝኾነ ክርስቶስ እንታይ ንግበሮም? ንንገሮም። ሽኡ እንታይ ይኸውን እዩ? ሕጂ ወንጌል ነቀባጥረለ ኣይኮንኩን ዝብል ዘለኹ። ህይወትና ግና እንታይ ክኸውን ኣለዎ? ብፍቕሪ ትኸሻና ፍቕሪ ዘለና ሰባት ክንከውን ኣለና። ፈቃራት ሰባት ክንከውን ኣለና። ብድሕሪኻ ነቲ ሓቂ እንታይ ትገብር? ትነግሮ። ሓቂ ነገርካ በዚ ይፅደፍ ኣይኮንካን ትብሎ፣ ከይፀድፍ ምንታን ናይ ዘለኣለም ጥፋኣት ከይወጥእ፣ ምንታን ናይ ዘለኣለም ሞት ከይመውት እንታይ ንግበረሉ? ነፍቅሮ ኣለና። ነጊረየ እሞ እንተተመለሰ ኣይንበሎ፣ ክምለስ ኢና ንደልዮ። ናብ መንግስቲ ኣምላክ ክመጽእ ኢና ንደልዮ። ናብ መንግስቲ ክብሩ ክመጽእ ንደሊ። ስለዚ እዚ ዓይነት ልቢ ክህልወና ኣለዎ። ሽኡ ሓቂ ድማ እንታይ እንዳገበርና እንዳነገርና ክንከይድ ኢና ማለት እዩ። ስለዚ እግዚኣብሔር ከጥዕየና ይደሊ እዩ። ኣብ ውሽጥና ዘሎ ነገራት ከምቲ ዘለዎ ኮይና እንመላለስ። ከምቲ ዘለዎ፣ በቃ፣ ከምታ ዘለዋ እንተ ደኣ ተመላሊስና እግዚኣብሔር እንታይ ክገብር እዩ? ፈውሲ ከመጽእ እዩ። ከምታ ዘላትና፣ በቃ፣ ኣነ ንሓወይ ዘለኒ ነገራት ከምታ ዘለኒ። I don't know፣ ኮርየልኪ ኣለኹ ሎም መዓልቲ። ኮርየልካ ኣለኹ ሎም መዓልቲ። እዚያ እዚያስ ጌርካኒ ኣለኻ። ግን ፈትወካዮ እንተ ደኣ ኢልካዮ፣ ንሱ እንታይ ይብል? ዋይ፣ እዚያስ ብጌጋ ተረዲእኻዮ እምበር ኣነስ ኣይሓሰብክዎን ከኣ ይብለካ እሞ፣ እንታይ ይገብር? ኣብ መንጎኻ እንታይ ይመጽእ? ልዑም ዝኾነ፣ ጥዑም ዝኾነ ነገራት ይመጽእ እሞ፣ ፍቕሪ ይነግስ፣ ሰላም ይነግስ። ሽኡ እንታይ ትገብር? ንስኻ ትፍወስ፣ ንሱ ይፍወስ። ፈውሲ ሽኡ እንታይ ኣብ መንጎና ይሰስን ማለት እዩ። ስለዚ ኩሉ ከምተ ዘለናዮ እንተ ደኣ ኬና እግዚኣብሔር ከጥዕየና እዩ፣ እግዚኣብሔር ክፍውሰና እዩ። እምበር ከምቲ ግብዝና ዘለዎ ነገራት እንዳኸድካ ግና እግዚኣብሔር እንታይ ይገብር? እዚ ነገር እዚ ግብዝና፣ ሰላምታ እዚ ግብዝና ኣለዎ ይብለካ። እዚ ፍቕሪ እዚ ግብዝና ኣለዎ ይብል ማለት እዩ። እግዚኣብሔር ግና ካብ ግብዝና ከውፃና፣ ከምቲ ንስኻ ዘለናዮ ኣቦ፣ ከምቲ ንስኻ ዘፍቀርካኒ፣ ከምቲ ንስኻ ምስ ጉድለተይ ዝረኣኻኒ፣ ከምኡ ገይረ ክመላለስ ይሕሸኒ ንበሎ። ስለዚ እግዚኣብሔር ንምድርና፣ ንቤትና፣ ንፈውስና፣ ኩሉ ኣምላኽ ዝደልዮ ነገራት ብሓቂ ክንገሃድ ይደሊ። ሰብ ሓቂ ንኹን። ሰብ ሓቂ ዝኾነ ሰብ ጽድቂ ክገሃድ እዩ ኣብ ህይወቱ። ሰብ ሓቂ ዝኾነ ሰብ ሰላም ክገሃድ እዩ ኣብ ህይወቱ። ሰብ ሓቂ ዝኾነ ሰብ ምጥዓይ ክኾን እዩ ኣብ ነገራቱ። ምጥዓይ ክኾነልና፣ ዕረፍቲ ክኾነልና፣ ሓደ ሓደ ግዜ የጓንፈኩም፣ ሓንቲ ሓሶት ምስ ኣምጻእካያስ እንታይ ትመጽእ? ሓደ ግዜ ነጊረኩም እየ። ኣብ ስራሕና ሲ ዝኾነ መንቀሳቐሲ ዕረፍቲ ደልያ ሲ ከይደስ ሓደ እንታይ ንስ፣ ዋ፣ ሲኢሎም ኣይህቡኻ እዮም፣ ኢመርጀንሲ በሎም ኢልኒ። ዘይሓሰብኩ እየ እቲን፣ ልክ ኣብታ ዜሮ ኢመርጀንሲ ኢልካ ንገሮም። እንታይ ኢመርጀንሲ? ኣደይ ሃይማ በሎ። ገደደ። ሕጂ እቲ ኢለ ሲ ኢመርጀንሲ ኢለያ። ሕጂ እታ ኢመርጀንሲ ጥራይ ቃል ሂበያኻ። ሕጂ ኢመርጀንሲ ናይ ፎርዋት ኢላትኒ። ኦ፣ ኣደይ ሃይማ እንተ ኢልካ ኸ፣ ሕጂ ረ ከይዱ፣ ቀኒኑ ከይዱ። ሕጂ ናብ ዘይተደልየ ከይዱ። ኦ፣ በል በል ኢለ ገዲፈያ ከይደ። ሕጂ ሓሶት ምስ ኣምጻእኩስ ካልእ ሓሶት መጺኡ። ናበይ መጺኡ? ምስኪነይቲ ኣደይ ሕክምና እትያ። ኣብዚ ሕክምና ከእትዋስ ቁሩብ ተሪፋትንስ፣ ደሓረይ ኦ ገዲፈዮ ወጽየ። ደሓር እንታይ ኢለስ፣ ኦ ኣምላኽ ምሕረት ግበረለይ ኢለስ፣ ብጽባሒታ ከመጽየስ ክኸይድ እየ ኢለ እዛ ወረቐት ሂበያ። ንምንታይ ክኸይድ እየ? በቃ ክኸይድ እየ፣ ቫኬሽን እያ። ኦኬ ኢላትኒ። እቲያ ጠውያትኒ ከይዳ ናብቲ። ሕጂ እንታይ ክብለኩም ደልየ? ብሓቂ እንተ ደኣ ትር ዝበለ ይመስል ይኽእል እዩ። ነገር ግና እግዚኣብሔር ኣብኡ ኣሎ። ኣብቲ ሓቂ ንሱ እንታይ ኣሎ? ኣምላኽ ኣሎ። ኣብቲ ሓቂ እንታይ ኣሎ ንሱ? ኣምላኽ ኣሎ። ኣምላኽ ኣብቲ ሓቂ እዩ ዘሎ። ስለዚ እግዚኣብሔር ብኹሉ ነገራት ከጥዕየና ስለ ዝደሊ ኣምላኽ ክፍውሰና ይደሊ ማለት እዩ። ስለዚ ኣብዚ ሓንቲ ከንብበልኩም እየ፣ ብኣ ክንውድእ ኢና። ኣብ መዝሙር ዳዊት፣ መዝሙር ዳዊት 85 ከንብባ እየ። መዝሙር ዳዊት 85 ካብ 9 ከንብባ እንታይ ይብል? ብሓቂ ኣብ ሃገርና ክብሪ ክሓድርሲ ኢልዎ፣ ምድሓኑ ኸኣ ነቶም ዝፈርህዎ ቀረቦም እዩ ኢልዎ። ለውሃትን ሓቅን ተራኸባ፣ ጽድቅን ሰላምን ከኣ ተሰዓማ ኢልዎ። ሓቂ ካብ ምድሪ ክትበቁል እያ፣ ጽድቂ እውን ካብ ሰማይ ክትጥምት እያ ኢልዎ። እግዚኣብሔር ድማ ሰናይ ክህበና እዩ፣ ሃገርና እውን ፍርያታ ክትህብ እያ ኢልዎ። እዚ ነገር እዚ ክኸውን እንተ ደኣ ኮይኑ ግና እንታይ ኢልዎ? ብሓቂ ኣብ ሃገርና ክብሪ ክሓድርስ ኢልዎ። ምድሓኑ ነቶም ዝፈርህዎ ቀረባ ኢልዎ። ንሱ እንታይ እዩ? ኣምላኽ ቀረባ እዩ። ቀረባ እዩ ኣምላኽ። ከም ኣምላኽ ዝበለ ቀረባ ከማን የለን። ኣነ ኢመርጀንሲ ሓወይ ኢለዮ ኣይመጽእን ክኸውን ይኽእል እዩ። ምሽ? ዝኾነ ቀረባ ካብ ኣምላኽ እንታይ የለን? ዋላ ሓደ የለን። ካብ ትንፋስና ዝቐረበ ንሱ ቀረባ እዩ። ካብ ማንም ንውከሎ ነገራት ንሱ ቀረባ እዩ። ስለዚ እቲ ቀረባ ዝኾነ፣ ንምድሓና ቀረባ ዝኾነ ልብና ንሓቦ። ልብና ምስ ሃብናዮ እግዚኣብሔር ድማ እንታይ ክገብሮ እዩ? ብቕጽበት ዓይኒ እንታይ ክገብሮ እዩ? ነቲ ዘይከኣል ነገራት እንታይ ክገብሮ እዩ? ከወግዶ እዩ። ነቲ ዝሞተ ነገራት እንታይ ክገብሮ እዩ? ክዝንኖ እዩ። ህይወት ክህቦ እዩ። ስለዚ ማርያም ማርታም እንታይ ኢላ? የሱስ ንስኻስ ምሳና እንተ ትነብር ነይሩስ እዚ ሓውናስ እንታይ ምኾነ ነይሩ? ኣይምሞተን። ኖ፣ ንሱ እውን ይፈልጥ እዩ። ኣብቲ ቀረባ እዩ ነይሩ። ቀረባ እዩ። ከም ኣምላኽ ዝበለ ቀረባ የለን። ስለዚ ብሓቂ ኣብ ሃገርና ክብሪ ክሓድርስ ኢልዎ። ብዙ ግዜ ንጽሊ ኢና። ስለ ህዝብና ንጽሊ ኢና። ነፍሲ ወከፍ ንብዓት ኣለዎ። ነፍሲ ወከፍ ጾር ኣለዎ። ነፍሲ ወከፍ ቃንዛ ኣለዎ። ነገር ግና ኣብ ሃገርና ክብሪ ክሓድርሲ ምድሓኑ ኸኣ ነቶም ዝፈርህዎ ቀረባ እዩ። ለውሃትን ሓቅን ተራኸባ። እንታይ? ክልቲኤን ተራኸባ። ኣየናይ? ለውሃትን ሓቅን ተራኸባ። ለውሃትን ሓቅን ምስ ተራኸባ እንታይ ተጋሂዱ? እንታይ ተጋሂዱ? ለውሃትን ሓቅን ምስ ተራኸባ እንታይ ገይሮም? ጽድቅን ሰላምን ከኣ ተሰማምዓ፣ ተሰዓማ። ጽድቅን ሰላምን እንታይ ኮይኑ? መጺኡ ማለት እዩ። ሕጂ እንታይ ንብል ኣለና? ለውሃትን ሓቅን ተራኸባ ኢልዎም። ኣብ ህይወትና ለውሃት ንኹን፣ ሓቀኛ ሰባት ንኹን። ሽዑ ጽድቅን ሰላምን እንታይ ክኸውን እዩ? ኣብ ቤትና ክመጽእ እዩ። ኣብ ቤትና እንታይ ክገብር እዩ? ጽድቅን ሰላምን እንታይ ክኸውን እዩ? ቤትና እንታይ ክኸውን እዩ? ሰላም ክኸውን እዩ። ህዝብና ሰላም ክኸውን እዩ። ቤተ ክርስቲያንና ሰላም ክትኸውን እያ። ሓቂ ካብ ምድሪ ክትበቁል እያ ኢልዎ። እንታይ ክትከውን እያ? ካብ ቤትና ሓቂ ትብቆል። ኣብ ህይወትና ሓቂ ትብቆል። ኣብ ቤተ ክርስቲያንና ሓቂ ትብቆል። ኣብ ኩሉ ነገር ሓቂ ይብቆል። ሓቂ እንተ ደኣ ወፂኡ ጽድቅን ሰላምን እንታይ ክገብር እዩ? ጽድቅን ካብ ሰማይ ክጥምት እያ ኢልዎ። ሽኡ ኢልዎ እግዚኣብሔር ዝጥምቶ ነገራት እኮ ኣለዎ። ኣብ ላዕሊ ኮይኑስ ሓቂ ኣብቲ ዘለዎ እግዚኣብሔር እንተ ደኣ ኮይኑ፣ ኣምላኽ ኣብ ቤትና ክጥምት እንተ ደኣ ኮይኑ፣ ኣምላኽ ኣብ ህይወተይ ክጥምት እንተ ደኣ ኮይኑስ፣ ወደይ ሓቂ ዶ ኣለኻ ይብለካ፣ ኣብ ክርስቶስ ዶ ኣለኻ ይብለካ፣ ኣብቲ ኣነ ዘቐመጥኩኻ ቦታ ዶ ኣለኻ ይብለካ። ኣምላኽ ክጥምት ከሎ ጽድቅኻ ካብ ላዕሊ እንታይ ትገብር ኢልዎ? ትጥምት፣ ትርኢ። እግዚኣብሔር ይርኢ እዩ። ኣንተይ ዝምር ነይሩ። ኣምላኽ ይርኢ እዩ፣ ይሰምዕ እዩ ማለት እዩ። ስለዚ እንታይ ይብል ኣሎ? ጽድቂ ካብ ሰማይ ክትጥምት እያ ኢልዎ። እግዚኣብሔር ድማ ሰናይ ክህበና እዩ። ሰናይ ነገር ክኸውን እዩ። ኣብ ቤትና ሰናይ ክኸውን እዩ። ኣብ ደቅና ሰናይ ክኸውን እዩ። ኣብ ንብረትና ሰናይ ክኸውን እዩ። ኣብ ሃገርና ሰናይ ክኸውን እዩ። ሰናይ ነገር ክኸውን እንተ ደኣ ኮይኑ ግና ጽድቅን ሰላምን ሓቂ ክኸውን እንታይ ክኸውን ኣለዋ? ክራኸባ ኣለዋን። ንራኽበን። ለውሃትን ሓቅን ንራኽበን። ኣብ ህይወትና ለውሃት ንኹን። ሓቅኻ ንራኽበን። ሽኡ ኣምላኽ እንታይ ክገብር እዩ? ካብ ላዕሊ ክጥምት እዩ። እዚ ወደይ ይብሎ፣ ይስሐቅ ወደይ ይብሎ። ምስ ረኣዮስ እንታይ ይገብር? ጽቡቕ ነገር እንታይ ይገብር? ኣምላኽ የወርድ። ጽቡቕ ነገር ከወርድ እንተ ደኣ ኮይኑ፣ እግዚኣብሔር መሳኹት ሰማይ ክኸፍት እንተ ደኣ ኮይኑ፣ እንታይ? ጽድቂ ይርኢ፣ ሓቂ ይርኢ። ኣምላኽ ክርኢ ከሎስ እንታይ ይርኢ? እንታይ ይርኢ ኣምላኽ? ህይወትና ክሪኦ ከሎስ እንታይ ኢሉ? ለውሃትን ሓቂ ዶ ኣለዎ ይብል። ለውሃት ሰብ ዲና? ሓቂ ኣለዎ ዶ ይብል። ሽኡ ኣምላኽ ድማ ካብ ላዕሊ ሪኡስ ጽድቂ የርድ። ሽኡ ሃገርና ምድሓን ትኸውን ኢላ። ጽድቅን ካብ ሰማይ ክትጥምት ኢሎ። እግዚኣብሔር ድማ ሰናይ ክህበና እዩ። ሃገርና ፍርያት ናይ ደቅና፣ ፍርያት ናይ ናብራና፣ ኩሉ ፍርያት ገጽ እንተ ደኣ ኮይኑ ግና ኣብ ሓቅን ጽድቅን ጥራይ ንኹን። ስለዚ በዚ ህይወት እዚ እንመላለስ፣ እግዚኣብሔር ድማ ምዝናን ክኸውን እዩ። መሳኹት ሰማይ ክኽፈት እዩ። ሓደ ሓደ ነገራት ዝተዓጽወና ዝመስል ነገራት እግዚኣብሔር ይርኢ ስለ ዝኾነ እዩ። ኣምላኽ ይዓጽዎ። ስለዚ ኣምላኽ ይጥምት እዩ፣ ይርኢ። ካብ ላዕሊ ኢልዎ፣ ሓቂ ካብ ምድሪ ክትበቁል እያ። ሓቂ ካብ ምድሪ ምስ በቆለት፣ ጽድቂ እውን ካብ ሰማይ ክትጥምት እያ ኢልዎ። ተመጋገብቲ እዮም ክልቲኦም፣ ይመጋገቡ እዮም። እቲ ሓደ ነቲ ሓደ ይምግቦ፣ እቲ ሓደ ነቲ ሓደ ይምግቦ። ንሕና ንስኻትኩም፣ ኣነ ንስኻትኩም ከምቲ ኣምላኽ ዘደለየና ምስ ኮና፣ ኣምላኽ ድማ እንታይ ይገብር? በሉ ይብል። ኣነ ድማ እንታይ ይገብር? ኣነ ድማ እንታይ ይገብር ኢልዎ? መሳኹተይ ሰማይ ከፊተ እንታይ ይገብሮ? ይባርኾ። ማሕፀን ይኸፍት ኢልዎ። ነገራት እንታይ ይገብሮ? ይዝንኖ ኢልዎ። ነገራት ይጥዕዮ ኢልዎ። ፋሕፋሕ ዝበለ ነገራት እንታይ ይገብሮ ይብሎ? ይጽግኖ ኢልዎ። ስለዚ እግዚኣብሔር ካብ ላዕሊ ክጥምት ከሎ ኣብዚያ ጎደና ክንህሉ ይደሊ። እግዚኣብሔር ሰናይ ነገር እንደሊ ሰባት ዲና? ሰናይ ዝደሊ ሰብ እስኪ። ሰናይ ነገር፣ ሰናይ ነገር ዝደሊ። ስለዚ ጽድቂ ቀቅድሚኡ ክትከይድ እያ፣ ኣሰሩ ኸኣ ክትስዕብ እያ ኢሉ። ጽድቂ እንታይ ክትገብር እያ? ቀቅድሚያ ትኸይድ። ቀቅድሚያኻ ይኸይድ ጽድቂ። ኣሰሩ ድማ እንታይ ይገብር ኢሎ? ትስዕብ እያ ኢሎ። እንዳመጸት ትኸይድ ማለት እዩ። ስለዚ ኣሕዋተይ፣ ኣምላኽ ዝደልዮ ነገራት እንተ ደሃልዩ ብሓቂ ንለወጥ። ልውጣት ሰባት ንኹን፣ ሓቀኛ ሰባት ንኹን፣ ብክርስቶስ ልውጣት ንኹን። በቃ ደኺመ ኣለኹ፣ ኣብዚኣ ደኺመ ኣለኹ፣ ወዲአ ኣለኹ። ንድኻመይ ዝጸወር ግን ኣምላኽ ምኽንያቱ ብዙሕ ሰብ ድኻምካ እንተ ደኣ ነጊርካዮ፣ እቲ ሰብ እንታይ ለዋህ ድዩ ትፈልጥ ኢኻ፣ ምሽ? ደሓረይ፣ ሕጂ ለዋሃት እንተ ደኣ ኮይና፣ ድኻምና ንንገሮ። ኣምላኽ ድማ ይፍውሶ። ኣምላኽ የጥዕየና ማለት። ስለዚ ኣምላኽ ቀረባ እዩ። ኣምላኽ ይጥምት እዩ። ስለዚ ኩላትና እግዚኣብሔር ክጥመተና ኮይኑ፣ ከምቲ ንደልዮ በረኸትና ከንጀርጅብ፣ ጥዕናና ክበዝሕ፣ ኩሉ ነገራት ክጥዕየልና እንተ ደኣ ኮይኑ፣ ብሓቂ ንገሃድ። ሓቀኛ ሰባት ንኹን። ክርስቶሳዊ ናብራ ንኹን። ሓቂ ክርስቶስ ይብሎ እዩ። ሓቂ መን እዩ? ክርስቶስ እዩ። ልክ ጸላኢ ክርኢ ከሎ ንኹሉ እንታይ ይብሎ? ክርስቶስ፣ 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 ክርስቶስ ይኸውን ማለት እዩ። እግዚኣብሔር ይባርኩ። ቀዳማይ ሓውና ዮናታን ኣብ ኡጋንዳ ይሰብኽ ነይሩ። ሓንቲ ኤግዛምፕል የርእየና ነይሩስ ንሪኣ ነርና ገዛ ኮይና። በለዓምሲ ንደቂ እስራኤል ክረግሞም ከሎሲ እቲ መርገሙ ከይሰር ዝኸልከሎ ነገራት እንታይ እዩ ኢሉ ኤግዛምፕል ሂቦም መሲጣትኒ። ኣካይዶም እንታይ ነይሩ? መስቀል እዩ ነይሩ። 12 ጸዊዑ፣ 12 መስቀል ክኸዱ ከሎስ እቲ ርግማን ድማ እንታይ ይገብር ነይሩ? ምስራሕ ኣብይዎ። ሕጂ በለዓም ይረግም፣ ንሳቶም ግን ከም መስቀላዊ ዝኾነ ህይወት እዩ ዘለዎም። እቲ ርግማን እንታይ ይገብርኒ? ኣይሰርሕን እዩ። ስለዚ ጸላኢ ኣባና ንኸይሰርሕ፣ ርግማን ኣባና ንኸይሰርሕ መስቀላዊ ዝኾነ ህይወት ንመላለስ፣ ክርስቶሳዊ ነገር ንመላለስ። እቲ ክርስቶስ ዘለዎ ንሱ እንታይ ኣለዎ ኢልዎ? ህይወት ኣለዎ። ስለዚ ኣሕዋተይ ንክርስቶስ ነቲ በዓል ሓቂ ዘይፈለጠ ሰብ ናብ ሓቂ ንምጻእ፣ ናብ ክርስቶስ ንምጻእ። ንሱ ህይወት ዘለኣለም ክህበና እዩ። ሓቂ ዘይፈልጥ ሰብ፣ ንክርስቶስ ዘይፈልጥ ሰብ ንሱ እንታይ ይኸይድ? ናብ ዘለኣለም ጥፋት እዩ ዝኸይድ። ስለዚ ነቲ በዓል ሓቂ ዝኾነ፣ ነቲ ህይወት ዝኾነ ክርስቶስ ንፍለጦ። ነቶም ዝፈለጥናዮም ድማ ጽድቅና ነግህዶ። መገዲ ጽድቂ እንመላለሰሉ፣ ክርስቶሳዊ ናብራ እንመላለስ፣ ነቲ ንሱ ዝብህጎ ነገራት ነግህድ። ሽዑ እግዚኣብሔር ኣብ ኩሉ ነገራት ክኸብር እዩ። እግዚኣብሔር ክኸብር ዝደሊ ሰብ እንተ ደሃልዩ ኣብ ጎደና ሓቂ ይመላለስ። ኣብ ጎደና ሓቂ ምስ ተመላለስካ ኩሉ ዝስዕብ ነገር ዝምናን ኣብ ጎደና ሓቂ ኩሉ ነገራት ኣሎ። ስለዚ ኩሉ ክስዕበካ እዩ። ዓይናይ ኩሉ፣ ዓይናይ ኩሉ ሕቶታትና፣ ኣብ ሰብ ብዙሕ ሕቶታት ኣሎ። ኣብ ህይወተይ ብዙሕ ሕቶታት ኣሎ። ኣብ ህይወትኩም ብዙሕ ሕቶታት ኣሎ። ነገር ግን ሓቂ እንተ ደሃሊና፣ ኣብ ጎደና ክርስቶስ እንተ ደሃሊና፣ ኩሉ ሕቶታትና እንታይ ክገብሩ? እንዳተመለሱ፣ በዚ እንዳተመለሱ፣ በዚ እንዳተመለሱ፣ በዚ ዋ፣ እስኻ ዳ ትማሊ ሒዝካ ነርካ ትብሎ። ምኽንያቱ እንታይ ክገብር? ክወድቕ ከሎ ትሪኦ፣ በዚ ክፍታሕ ከሎ ትሪኦ። ናብቲ ቁኑዕ ዝኾነ ክርስቶስ ንጠምት ንኺድ። ብሓቂ ድማ ንገሃድ። ፈውሲ ክኸውን ኢና፣ ምድሓን ክኸውን ኢና፣ ምጥዓይ ክንከውን ኢና። ንምድርና ድማ ነቲ ዘለናዮ ምድሪ እውን እንታይ ክንከውን ኢና? በረኸት ክንከውን ኢና። ስለዚ ኣብ ዝኣተናዮ፣ ምኽንያቱ ቃል ኣምላኽ እንታይ ኢልዎ? ንስኻትኩም ሲ ኢልዎ፣ ንስኻትኩም እንታይ ኢኹም ኢልዎም? ጨው ምድሪ ኢኹም ኢልዎም። ምኽንያቱ ጨው ምድሪ ምዃንና እንታይ እዩ? በዓል ሓቂ ስለ ዘለና እዩ። ሓቀኛ ሰብ እንተ ደኣ ኮይኑ ጨው እዩ ዝኸውን። ምኽንያቱ ንሱ ምስ ኣተወ ኣብ ስርሑ ኮራት ክገብሩ ከሎ እንታይ ይገብር? ኖ፣ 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 ኮራት እዚ ኣይግባእን እዩ፣ እዚ ይግባእን እዩ ምስ በሎ እንታይ ይብል? ነታ ስራሕ እንታይ ይኸውን? ጨው ይኸውን። ብሓቂ ንስኻ ምሳና ስለ ዘለኻ። ዮሴፍ ኣብ ቤት ፖቲፋራ ምስ ኣተወ እንታይ ኮይኑ? ቤት ፖቲፋራ ዮሴፍ እንታይ እዩ? እቲ ንኣምላኽ ዝጾረ ሰብ ስለ ዝኾነ ኣብ ዝኣተወ ዘበለ እንታይ ይመጽእ? በረኸት ይመጽእ። ስለዚ እግዚኣብሔር ኣብ ደድሕሬኹም ክስዕብ እንተ ደኣ ኮይኑ ብመገዲ ሓቂ ጥራይ ንመላለስ። ሽዑ ኣብ ኩሉ መገደናታትና እንታይ ይኸውን እዩ? ንብዙሓት ድማ ዕረፍቲ እንዳኾና ክንከይና፣ ጽድቂ እንዳኾና ክንከይና። እግዚኣብሔር ይባርኩም። ንእሽተይ ክንጽሊ ኢና፣ ብኣ ክንውዲ ኢና። ኣብ መንፈስ ኢና ክንጽሊ ኢና። ኢየሱስ፣ እስኪ ንእሽተይ ስና ንርኣያ። ብሓቂ እዚ ክንጋሃደሉ ንደሊ ዘሎ ነገራት ብሓቂ ክንመላለስ፣ ብጽድቂ ክንገሃድ፣ ህይወትና ብሓቂ ተለወጠት ክንከይድ፣ ኣብ ነፍሲ ወከፍና ብዝተፈላለየ ዘዕበየና ነገራት ኣሎ። ካብ ቤትና፣ ካብ ከባቢና፣ ብዝተፈላለየ ነገራት። ነገር ግና ብቃል ሓቂ ጌርና እንታይ ንግበሮ? ንለወጠሉ። ነቲ ኣምላኽ ክንልወጠሉ ዝደሊ ነገራት ንለወጥ። ኣምላኽ ኣብ ህይወተይ ዘይደልዮ ነገራት ካ እንታይ ንግበረሉ? ንለወጠሉ። እስኪ ንእሽተይ ጸልዩ እስኪ። ኣምላኽ ክረዲ እዩ። እስኪ ኣምላኽ ርድኣኒ እስኪ በልዎ። ኣብዚ ዘበን እዚ በቲ ስኻ ትደልዮ ጥራይ ክመላለስ፣ ነቲ ሓቂ ጼረ ክመላለስ እስኪ እግዚኣብሔር ርድኣኒ በልዎ። ኣምላኽ ዝረድእ ኣምላኽ እዩ። ኦ ኣቦ፣ ኢየሱስ፣ ኢየሱስ፣ ኢየሱስ። ሃሌሉያ እግዚኣብሔር። ኣብ ማቴዎስ 4:4 የሱስ ክፍትኖ ከሎ ጸላኢ እንታይ ኢልዎ? የሱስ ግና ኢልዎ፣ "ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ ኣይነብርን እዩ ጽሑፍ እዩ" ኢሉ መለሰሉ ኢልዎ። ኣሕዋተይ፣ ምንባርና ካብ ቃል ኣምላኽ ጥራይ እዩ። እስኪ ንእሽተይ ንጸልይ፣ ኣምላኽ ክፍውሰና። እግዚኣብሔር ንልበይ ይፈልጥ፣ ንልብኹም ይፈልጥ። እግዚኣብሔር ንውሽጢ ይፈልጥ። ኣምላኽ ምጣዓይ ክገብረና፣ ምጣዓይ ኣብ ቤትና፣ ምጣዓይ ኣብ ኩሉ ክኸውን። እቲ ክዓይ ዝደሊ እግዚኣብሔር ምንታን ከይተኸልከለ ክዓይ። ኢየሱስ እግዚኣብሔር ፈውስ፣ ኣምላኽና ፈውስ፣ ፈዋሲ ኣምላኽ ኢኻ እግዚኣብሔር ሆይ። ንልበይ ንልቢ ኣሕዋተይ ፈውስ እግዚኣብሔር ሆይ። ኣቦ ብጽድቂ ክንመላለስ ብሓቂ ክንገሃድ እግዚኣብሔር ሆይ ርዳእና። ሃሌሉያ። ኢየሱስ፣ ኢየሱስ፣ መንፈስ ቅዱስ እቲ ዘይከኣል ትኽእል ኢኻ እስኻ። ኣቦ ብመገዲ ሓቂ ክንመላለስ እግዚኣብሔር ሆይ፣ ብመገዲ ክርስቶስ ክንመላለስ እግዚኣብሔር ሆይ፣ ብመገዲ መስቀል ክንመላለስ እግዚኣብሔር ሆይ። ሃሌሉያ። ኢየሱስ ኣቦ፣ ኢየሱስ፣ ሃሌሉያ። እግዚኣብሔር ሆይ፣ ኢየሱስ፣ ኢየሱስ። እስኪ ንኣምላኽ ንስማዓዮ። ብሓቂ እግዚኣብሔር ጉዳይ ኣለዎ። ኣባይን ኣባኻትኩም ጉዳይ ኣለዎ። ኣምላኽ ኣባይን ኣባኻትኩም እቲ ጀመሮ ነገር ይደሊ። እግዚኣብሔር መፈጸምታ ክገብሮ። ኣምላኽ ንስዕቦ ዘለና ንኸንቱ ኣይኮናን። ባህርያት ኣምላኽ ነግህድ፣ መንነት ኣምላኽ ንገልጽ። ናይ እግዚኣብሔር ውክልና ሒዝና ኢና ንመላለስ ዘለና። ሰብ ነቲ ዝተወከሎ እዩ ዝመስል። ኣሕዋተይ፣ ነቲ ዝተወከልናዮ ምንታን ክንመስል። ስለዚ ኸዓ በቲ በዓል ሓቂኹም ተወለድኩም ይብለና። እቲ ዝተወለድናሉ መንነት ንፍለጥ። ብክርስቶስ ዝተወለደ ሰብ ንሱ ደጊም ሓድሽ ፍጥረት ኢልዎ። ሓድሽ ፍጥረት ምዃንና ድማ ብሓቂ ክንፍለጥ እግዚኣብሔር ይደሊ። ኣቦ፣ እግዚኣብሔር ክዝንነና እዩ። እግዚኣብሔር ከጥዕየና እዩ። እግዚኣብሔር ከሳግረና እዩ። እቲ ደሳገረ ኣምላኽ ምሳና እዩ። እቲ ደዝንን ኣምላኽ ምሳና እዩ። እቲ ዘይከኣል ነገር ዘኽእል ኣምላኽ ምሳና እዩ። ኦ ሃሌሉያ። እግዚኣብሔር እጁ ንጽልያ። ኣቦ ብቓልካ ተዛሪብካና ኢኻ እሞ፣ ኣቦ ምጥዓይ ኣብ ቤትና ይኹን፣ ምጥዓይ ኣብ ህይወትና ይኹን። እግዚኣብሔር ሆይ ከምቲ እስኻ ትደልዮ ብሓቂ ንግለጽ ሰባት ክንኮን እስኻ ርዳእና። ኣቦ በቲ ኣብ ውሽጥና ዘቐመጥካዮ ቃል ሓቂ ኮይና እግዚኣብሔር ሆይ ናብራና ብኡ ይገሃድ ንብል ኣለና። ኣቦ በቲ ኣብ ውሽጥና ዝተወለድናሉ መንነትና ክንብለጽ፣ በቲ ዝተወለድናሉ መንነት እግዚኣብሔር ሆይ ክንመላለስ ኣቦ ብስም የሱስ ንጸሊ ኣለና። ንዓይ ንኣሕዋተይ ንርዳእ። ንዓይ ንኣሕዋተይ ንደግፍ እግዚኣብሔር ሆይ በዚ መንነት ክንመላለስ፣ ነዚ መንነት ሒዝና እግዚኣብሔር ሆይ ኣብ ኩሉ ንኸዶ መገዲ ኣቦ መንነትካ ክንነግር፣ ጽድቅኻ ክንነግር፣ ሓቅነት ናትካ ክነፍልጥ እግዚኣብሔር ሆይ። ኢየሱስ ንኸናፍርና ቀባኣዮ። ንዒንትና እግዚኣብሔር ፈውሶ። ኣቦ ከምቲ ዳዊት ዝጸለዮ እግዚኣብሔር ሆይ ጽሩይ ልብን ጽኑዕ መንፈስ ፍጠረልና ኢሉ እግዚኣብሔር ሆይ ንዓይ ንኣሕዋተይ ጽሩይ ልብን ጽኑዕ መንፈስ ክትፈጥረልና ንጸሊ ኣለና። ኣቦ፣ ጽኑዓት ኮይንና ክንመላለስ፣ ብጽሩይ ልቢ እግዚኣብሔር ሆይ ክነገልግለካ፣ ብጽሩይ ልቢ እግዚኣብሔር ሆይ ኣቦ ኣብዚ ምድሪ ክንመላለስ፣ ኣቦ ንስኻ ልብና ክትፍውስ እጽሊ ኣለኹ። ኣቦ ሓያል ኢኻ ንስኻ፣ ብርቱዕ ኢኻ ንስኻ። ሕጂ እውን እግዚኣብሔር ጸለና፣ መገድና ንስኻ ሕለፎ፣ መዓልትና ንስኻ ባርኮ። ኣቦ ኣብ ኩሉ ጎደናታትና እግዚኣብሔር ሆይ ንስኻ ምስትውዓል ሃበና። ኣቦ ጥበብ ሃበና። ኣብ ንገብሮ ዘበለ፣ ኣብ ንዓዮ ዘበለ እግዚኣብሔር ሆይ ብጥበብ ክንኣቱ፣ ብምስትውዓል ክንመላለስ እግዚኣብሔር ሆይ ክትረድኣና ንጸሊ ኣለና። ኣቦ ሕጂ እውን ብዘይ ምስትውዓል ነፍርሶ ነገራት ከይህልወና፣ ኣቦ በኢየሱስ ክርስቶስ ሽም ምስትውዓልና ክተብዝ፣ የዒንትና ክትከፍት እጸሊ ኣለኹ። ኣቦ ንኣሕዋተይ ባርኽ፣ ንዓይ ባርኽ። እግዚኣብሔር ሆይ ንትውልዲ ፈውሲ ክንከውን፣ ንትውልዲ እግዚኣብሔር ሆይ መምለጢ ክንከውን፣ ንትውልዲ እግዚኣብሔር ሆይ መጸናንዒ ሰባት ክንከውን፣ ንትውልዲ እግዚኣብሔር ሆይ ፈወስቲ ክንከውን፣ ኣቦ ነዚ ቃል ሓቂ ኣብ ውሽጥና ሕተሞ ንብል ኣለና። ነቲ ቃል ሓቂ እግዚኣብሔር ሆይ ኣብ ውሽጥና ኣጽንዓዮ ንብል ኣለና። ኣቦ ኩሉ ሰራቒ ዘበለ፣ እግዚኣብሔር ሆይ ንቃልካ ዝሰርቕ ዘበለ በኢየሱስ ስም ንኣስሮ ኣለና። ኣቦ ከምቲ ንስኻ ትደልዮ ኮይንና ንመላለስ፣ ከምቲ ንስኻ ዘቐመጥካና ኮይንና ክንቕመጥ፣ ከምቲ ንስኻ እግዚኣብሔር ሆይ ኣብ ልዕሌና ዝመደብካዮ ዕላማ ኣቦ ብኡ ክንመላለስ ንስኻ ደግፈና። ኣቦ ሓያል ብርቱዕ ኢኻ እሞ ተባረኽ። ሕጂ እውን ብነገር ኩሉ ስምካ ይኽበር። ብስም የሱስ ኣሜን። ይባርኩም። ወዲና ኢና።